You are listening 88.1 FM Halifax, Canada, with Naz Yemane from Voice of Eritrea. Tune in every Sunday, 3 to 5 Atlantic Time or 2 to 4 p.m. Eastern Time via CKDU.dal and Meskerem.net to learn about Eritrean politics, history, and economics from various Eritrean scholars around the world. Thank you. Naz Yemane from Voice of Eritrea. I'm Hamid Sakai. This is Matt. I'm Gianna Lauren. I'm James. Ryan Delahanty. Nick Barrington. This is Deadbeat Dad. With your host, MR Blues. Hi. This is Mo Hashem. Hello, I am the practitioner. Hi, my name is Megan Clark. Hi, my name's Felix. My name is Sobaz Benjamin. Bonjour, je m'appelle Leighton Steele. I'm Bev Ram, and I'm host of Experiment Zero. Third Wave Radio. Society is a prison. Why folk, why not? Kaleidoscope of Life. New Roots Radio. Host of the Peer Review. Youth Now Radio. Needle versus Groove. Dark End of the Street. Elegant Voltage. Blues Drive. Touchstone. Bourbon Jungle. Trouble Canal. On CK. Now's the time, now's the hour. Now is the Time, This is the Hour and a Half is a CKDU three-part miniseries looking at the sights, sounds, and spells of the season. Join CKDU three Thursdays in October from 10:30 until midnight for a celebration of all things dark and stormy. On Thursday, October 15th, 22nd, and 29th, we'll be discussing scary movies, witches and witchcraft, and tales to chill your bones with local guests. Listen live with 88.1 FM on the dial or go online at ckdu.ca. Tune in. 88.1 ሓው ቀረታ ሰማዕ እንደለኻ። ሰምዓካ ኣለኹ። ቁሩብ ድምፂ ኣለዎ ግን ብገለ መፃ ኣሎ ድምፂ ገለ ናተይ ዲ ናትካ እንዒ ድሓን ናተይ ሚት ክገብሮ እስከ። ኦኬ፣ ክንፈትኖ ክንዕረ ኢና ድሓን። ሰምዓካ ኣለኹ፣ ፅቡቅ ሰምዓካ ኣለኹ። ኦኬ፣ ድሓን ፀበየኒ። ንዓረግ ከም ቀደምና እሞ ንትረረ፣ ተተቐይሩ ብሌና መን ዘይፈከረ፣ ከም ቀደም ኣሎ ከይተቐየረ፣ ከምኡ እዩ ዘሎ ትወረ፣ ከምኡ እዩ ዘሎ ትወረ። ህዝቢ ዓረ ከም ቀደምና እሞ ንትረረ፣ ተተቐይሩ ብልዕሌና መን ዘይፈከረ፣ ከም ቀደም ኣሎ ከይተቐየረ፣ ከምኡ እዩ ዘሎ ትወረ፣ ከምኡ እዩ ዘሎ ትወረ። ክቡራን ሰማዕትና፣ ደሓን ዶ ቀኒኹም? September, I mean, October 11, 2015። ቅድሚ ምስ ጋሻና ምልላይ ሓበሬታ፣ ኤሪትራዊ ኣብ ሃገር ስዊዘርላንድ ተቐማጢ ቀሺ ናይ ቤተ ክህነት ካቶሊክ ኣባ ሙሴ ዘርኣይ ምስቶም ዓበይቲ ናይ ዓለም ምስ በዓል ኣንጀላ መርከል መራሒት ናይ ጀርመን፣ ፖፕ ፍራንሲስ ዝኣመሰሉ ዓበይቲ መራሕቲ ስሙ ተሰሚዩ ነይሩ ኣብ ናይ ፒስ ኖበል ፕራይስ። ኣባ ሙሴ በቲ ዓብን ነዊሕን ጸዓቱ ንህዝቢ ካብ ኣፍ ውቅያኖስ ብዙሓት ከም ዘድሓነን ከድሕን ይፍትን ይቃለስን ከም ዘሎ ዓለም ዝመስከረሉ ስለ ዝኾነ፣ ድምፂ ኤርትራ ኣገናዕ ኣባ ሙሴ፣ እቲ ስራሕካ ናይ ኩላህና ሓበን እዩ፣ ቀጽል ኣይትሕነቕ ይብል። ንሕና እውን ኣብ ጎንኻ ኣለና። ከምኡ እውን ንዶክተር ኣርጋነሽ ጓል ጋንዲ፣ ሜሮን እስጢፋኖስ፣ ኤልሳ ኪዳነ፣ ዘይሰመክዎም ተሃልዮም ካልኦት፣ ዝኣመሰሉ ዝገብርዎ ዘሎ ቃልሲ ነዊሕን ብዙሕ ግዜ ዝወስድን ስለ ዝኾነ፣ ኣብቲ ቃልስኹም ዓወት ትጓናጸፉ ኣለኹም፣ ንኽትጓነጹ ኸኣ ንምነየልኩም። ሃየ ኣይትሕመቑ፣ በርትዑ፣ ኣሕዋትኩም ካብ ኣፍ ውቅያኖስ ኣድሕኑ እናበልኩ ኣብቲ ናይ መእተዊ ጉዳይ ክኣቱ። ናይ ሎም ምሸት ጋሻና ሓውና ኣቶ ቀለታ ኪዳነ ይበሃል። ሓው ቀለታ ኪዳነ ብግዜ መግዛእቲ ኢትዮጵያ ናይ ዓዲ ዃላ ከንቲባን ኣመሓዳርን ዝነበረ፣ ከምኡውን ኣብ ከተማ ኣስመራ ኣብ ኮምቦኒ ኮሌጅ መምህር ከም ዝነበረ ይዝረበሉ። ሓው ቀለታ ኣብቲ ግዜ መዝነት ናይ ኣመሓዳሪ ከሎ፣ ምስ ስውር ምንቅስቓስ ናይ ተሓኤ ብምትሕብባር፣ ኣብቲ ንእሱራት ካብ ቤት ማእሰሪ ዓዲ ዃላ ንምውጻእ ዕዉትን ዘደንቕን ተግባር ዝተፈጸመ ዓቢ ግደ ከም ዝተጻወተ ይፍለጥ። ሓው ቀለታ ናይ ታሪኽ ሃብታም ናይ ስነ ጽሕፈት ክኢላ ከም ምዃኑ፣ ኣብ ዝተፈላለየ ዌብሳይታት ኣብ ህልውን ሕሉፍን ኩነታት ናይ ኤርትራ ዝተመርኮሱ ብዙሓት ጽሑፋት ከም ዘቕረበ የቕርብ ከም ዘሎን ክዝከር ይግባእ። ካብዚ ተበግሶ ሓው ቀለታ ሎሚ ምሸት ቀዳማይ ክፋል ካብተን ሰለስተ ክፋላት ብዛዕባ ታሪኽን ሕግን ኣብ ግዜ ባዕዳውያን ገዛእቲ፣ ታሪኽ ጀብሃ ኣብ 60ታት ከዘንትወልና እዩ። ግዜ እንተተረኺቡ፣ ማለት ሎሚ፣ ነቲ ካልኣይ ክፋል እውን ክፍትኖ ክንኣትዎ ክንፍትን ኢና። እንተኾነ፣ እቲ ካልኣይ ኩነታት፣ ህሉው ኩነታት ሃገር፣ ኣብ ሳልሳይ ከኣ ሽግር ናይ ኤርትራን መፍትሕ መናደይኡን ዝብል ክመጽእ፣ ደጊሙ ክመጽኣና እዩ። እምበኣር፣ ኣቶ ቀለታ ኪዳነ ሓደ ካብቲ መጽሓፍቱ ኤርትራ ወያነ ድዩ ምሕደራ ወይስ ምሕደራ ሕመቕ? ንዝገበርካ ግበረሉ ወይ ንበረሉ ዝብል ምስ ብዙሕ ካልኦት ጽሑፋት ከም በዓል መንግስቲ ዝረኣየ ዓይኑ ይብራህ፣ ምምሕዳር ኣብ ዓዲ ሃሎ ወዘተ ሕቶታት ክምልስ ቅሩብ ኣሎ። ሰማዕትና ንኣቶ ቀለታ ኣብቲ ዝትርኾ ዘሎ ጽን ኢልና ብምስማዕ፣ ኣብ ግዜ ዕረፍቲ ሕቶን ርእይቶን እንብለሉ እዋን ኣብተን ዝተዘርባ ኣተኲርኩም ክትሓቱ ይላቦ። ካብ ሓው ቀለታ ብዙሕ ታሪኽ ክንጥቀም ወይ ክንምሃር እንኽእል ስለ ዘሎ፣ ሃየ ብዝግታ ነዳምጽ። ናይ ሎሚ ምሸት መደብ ከምቲ ልሙድ ብመንገዲ መስከረም.net፣ ስኒትና.com፣ ከምኡውን ብናህና ዌብሳይት CKDU ክስማዕ ይከኣል። ናይ ሕቶን ርእይቶን ቁጽሪ ስልኪ ኸኣ 902 464 2487 ኣብ ግዜ ዕረፍቲ ደዊልኩም ብቐጥታ ምስ ሓው ቀለታ ኪዳነ ትራኸቡ። ኣቶ ቀለታ ኪዳነ፣ ብመጀመርያ ዕድመና ኣኽቢርካ ምምጻእካ ምስጋና የቕርብ። ቀጺለ፣ ቁሩብ ከቢዳትኒ፣ እተን ሽመትካ በዚሐን፣ ኣቶ ቀለታ፣ መምህር ድየ፣ ከንቲባ ድየ፣ ወይስ ኣመሓዳሪ ድየ? ብምንታይ ኣድረስ ክገብረካ ደልየኒ? ሕራይ ናዚ፣ የቐንየለይ። ሰሚዕካኒ ዲኻ? ሰሚዐካ፣ ሰሚዐካ። ሕጂ ንዓኣ ጥራይ ሃበኒ። ብምንታይ ክጽውዓካ ኣድረስ ክገብረካ? ንሳ ንዓኣ እንድየ ክብለካ፣ ቃሕ ብዝበለትካ። እዋ፣ ከቢደናኒ ንዓይ። ንዓኻ ደስ ዝበለካ፣ እቶም ሰባት እውን ከምዚ ንስኻ ትብሎ ዘለኻ ብዝተፈላለየ ስለ ዝጽውዑኒ፣ ኣነ ብዙሕ ጸገም የብለይን፣ ናይ መጸውዒ ብዙሕ ትርጉም ዝህቦ ኣይኮንኩን። ንዓኻ ዝተሰማምዓካ ክትገብር ትኽእል ኢኻ። ዋላ ሓው ተልካኒ ሓውኻ እንድየ፣ ዋላ ሓንቲ ጸገም የለን። እወ፣ ግን እንታይ መስለካ፣ ኣብ ዓድና እቲ ንቡር እንድዩ፣ ንዘለዉ ንዝሞቱ መኳንንቲ፣ ዋላ እቶም ጥሮታ ዝኣተዉ፣ በቲ መዓርጎም ኢና ንጽውዖም። ምሳሌ፣ ጀነራል ክንብል ከለና፣ ጀነራል ጎይትኦም ኢልና ንጽውዖም። ፕረሲደንት ክንብል ከለና፣ ዘሎ ህሉው ፕረሲደንት ኢሳያስ ኢልና ንጽውዕዎ። እቲ መዓርግ ናይ ዘለኣለም ናትካ እዩ። ግን ሰለስተ ስለ ዝኾነ፣ ካብዚኦም ምረጸለይ ወይ ከኣ ሓው ኢለ ከቕርበካ ተዘይኮነ። ሓው፣ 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 ካብኣ ትቐርብ የለን። ሓው እያ እታ ዝበለጸት። ኦኬ፣ ቴንክ ዩ። እምበኣር፣ ኣቶ ሓው ቀለታ፣ ብቓልካ ምስ ሰማዕትና ክትላለ ምደለኹኻ። እሺ፣ ሕራይ። ኣቐዲመ፣ ቅድሚ ምልላይ ንዓኻን ንመስከረም ነትን ከምኡ እውን ንስኒትና.com በቲ ንሓርነት ህዝብና ተካይድዎ ዘለኹም ዘይሕለል ቃልሲ ብስምቲ ውጹዕ ህዝቢ ኤርትራ ብልቢ መስግነኩም። ቀጺለ ነቲ ተባዕን ዘይስልክን ዘይጸዓድን ጅግናን ተቓላሳይ ክነሱ ብዝኣምኖም ደቁን መራሕቱን ዝተጠልመ ህዝቢ ኤርትራ ንኹሉ ሰላምታይ እናቕረብኩ፣ ኣጆኻ ከይጸልመተ ኣይበርህን እዩ። ቀሪብና ኢና፣ ጀጋኑ ደቅኻ ኩሎም ኣይጠፍኡን። ክሓልፍ እዩ ተስፋ ኣይበልካ ብማለት ከተባብዖን ከጸናንዖን ደስ ይብለኒ። ብዛዕባ ናይ ነብሰይ ምልላይ እንተኾይኑ ግን፣ ኣነ ንነዊሕ ዓመታት ብኢንተርነት ብዝዝርግሖ ጽሑፋተይን ካብ ህዝቢ ብዝበጽሓኒ ዝነበረ ግብረ መልስን ኩሉ ግዜ ምስ ህዝቢ ኤርትራ ኣለኹ ኢለ ዝኣምን። ሕሉፍ ታሪኸይን ጽሑፋተይን ብዝያዳ ክፈልጥ ንዝደሊ ኸኣ፣ ኣብ ዩትዩብ ወይ ኣብ ዝተፈላለያ መርበብ ሓበሬታታት ኤርትራውያን ኣርካይቭ ክረኽቦ ስለ ዝኽእል፣ ብዛዕባ ድሕሪ ባይታይ ንምግላጽ ብዙሕ ግዜ ምጥፋእ ዘድሊ ይመስለንን፣ ምስቶም ገና ዘይፈልጡኒ ብፍላይ መንእሰያት ደቀይ ንምልላይ ግን ኣሕጽር ኣቢለ ክገልጽ ክፍትን እየ። መጀመርያ ግን ብምኽንያት እቲ ዘሎ ኩነታት ሃገርናን ህዝብናን ኣመልኪተ ብኢንተርነት ኣብ ዝዝርግሖ ኣርእስትታትን ዘቕርቦ ለበዋታትን መሰረት ገይረ ኣብዚ ኣባኻ ቀሪበ ቃለ መጠይቕ ብምግባር ንህዝቢ ኤርትራ ብረድዮ መልእኽቲ ንምትሕልላፍ ምሕሳብኩም እሞ ነዚ ገጢሙና ዘሎ ሽግራት ምስ ህዝብና መኺርናን ተረዳዲእናን ብኸመይ ክንፈትሖ ከም እንኽእል ክንመያየጥ ምዕዳምኩም ንዓይ ጥራሕ ዘይኮነ ንህዝብና ብጣዕሚ ዝጠቅም ስራሕ እዩ ኢለ ስለ ዝኣምን እንደገና ኣመስግነኩም። በዚ ጀሚርኩሞ ዘለኹም ኩላትና በብዓቕምና ተኣማሚንና ብቕንዕናን ብሓቅን እንተሰሪሕናን ብፍላይ ንስኻትኩም በቲ ሓያል ኣብ ኣእዛን ደቂ ሰባት ቀልጢፉ ከብጽሕ ዝኽእል ሜድያ ትገብርዎ ዘለኹም ጻዕሪ እንተደፊእኩምሉን ከኣ ህዝቢ ኤርትራ ክሰምዓናን ክስዕበናን ዕላማና ክዕወትን ህዝብና ካብዚ ኣጋጢምዎ ዘሎ ሽግር ክወጽእን ከም ዝኽእል ብልቢ እተኣማመን እየ። ሎሚ ኣብ ሃገርናን ህዝብናን ወሪዱ ዘሎ ጥልመት ከይኣክል ንዝወደቐት ገረብ ምሳር ይበዝሓ ከም ዝበሃል ሰውራ ኤርትራ ሽፍትነት እዩ ነይሩ። ቃልሲ ህዝቢ ኤርትራ ኸኣ ባርነት እዩ። እዚ ብዛዕባ ቃልሲ ህዝቢ ኤርትራ ክግለጽ ዝስማዕ ታሪኽ እውን ዝተቐናጀወ እዩ ዝብሉን ነቲ ኩሉ ዝተገብረ ቃልስን ዝተኸፍለ መስዋእትን ዘነኣእሱን ነቶም መራሕቲ ሰውራ ኤርትራ ጥራሕ ዘይኮነ ንህዝቢ ኤርትራ ብሓፈሻ ብንዕቀትን ብተንበርካኽነትን ዝኸሱ ብጸላእቲ ዝተላእኩ ክትብሎም ትኽእል ገለገለ ሰባት ብጽሑፋቶም ኮነ ብመደረታቶም ጎስጓስ ከካይዱ ኣብ ንዕዘበሉ ዘሎና እዋን በጺሕና ንርኢ ኣሎና። በቲ ካልእ ወገን ከኣ እቶም ውፉያትን ጀጋኑን ተባዓት ተጋደልቲ ከም በዓል ቢትወደድ ኣብርሃ ቅድሚ 17 ዓመት ዝገበርዎ መደረን ትንቢትን ንህዝቦም ዘርኣይዎ ተወፋይነትን ዘመስከርዎ ትብዓትን ሃገራውነትን ንህዝቢ ኤርትራ ዘሕለፍዎ ለበዋን ንመጻኢ ወለዶ ዝገደፍዎ ኣብነትን ኣብ ንመሃረሉ ግዜ ብስራትን ተስፋን በጺሕና ኣሎና። ብኡ መንፈስ እውን ከምቲ ኣዴታትና ዝምስልኦ ኣቦኻ ኣለሊ ዕንዳይ ኮይኑ መን መን ምዃኑ ዕላምኡን ጎስጓሱን ንረብሓ መን ምዃኑ ክንፋለጥ ኣኽኢሉና ኣሎ። ህዝቢ ኤርትራ እውን ፈታዊኡን ጸላኢኡን የለልን ብዝያዳ ይመዝነናን የስተውዕለልናን ምህላዉ ኸኣ ዘጠራጥር ኣይኮነን። ኣብ ዝሓለፈ ሰሙናት ከም በዓል ሕድራይ ዝኣመሰሉ ተባዓት ጀጋኑ ተጋደልቲ ብዛዕባ ናይ ከተማ ፈዳኢን ዝነበረ ስርሒታትን ትብዓትን ተጋደልቲ ኣብ ግዜ መግዛእቲ ብኣታቶም ኮነ ብብጾቶም ዝተመዝገበ ስርሒት ጅግንነት ኤርትራውያን ክገልጹ ምጽንሖም ከኣ ኩላትና ህሉዋት ደቂ ሃገር ንፈልጦን ነረጋግጾን ሓቂ ስለ ዝኾነ ነቶም ንጅግንነትን ተወፋይነትን ኤርትራውያን ከነኣእሱን ኣይነበረን ኣይተፈጸመን ብማለት ታሪኽና ከበላሽዉን ዝፍትኑ ዘለዉ ዓቢ ጽፍዒት እዩ። እቲ ቀንዲ ጸጊምና ዘሎ ግን ናይ ሎሚ ኩነታት ሃገርናን ህዝብናን ስለ ዝኾነ፣ እቶም ናይ ትማሊ ጀጋኑ ሎሚ እውን በብወገኖም ነዚ ዘሎ ኩነታት ሃገርናን ህዝብናን ንምልዋጥ ሓቢርና ክንቃለስ እሞ ህዝብና ራህዋ ረኺቡ ናይ ዋላ ሓደ ከይተረፈ ዝተማልአ ናይ ኩሎም ስዉኣትናን ጀጋኑናን ብደረጃ ሃገር ዝኸብሩሉን ዝዝከሩሉን ኩነታት ክንፈጥር ምስ እንኽእል እዩ። ግርም። በዚ ኣጋጣሚ ኸኣ ነቶም ኣብ ምውጻእ እሱራት ዓዲ ዃላ ዓቢ ተራ ዝነበሮም ጀጋኑ ስዉኣት ኣሕዋተይ፣ ስዉእ ሓው ስዒድ ሳልሕ፣ ስዉእ ሓው ሃይለ ማኦ፣ ስዉእ ናይ ፖለቲካ እሱር ዝነበረ ሓው ስዩም ዑቕባንኪኤል፣ ሓኪም እሱራት ኮይኑ ዘገልግል ዝነበረ ስዉእ ሓወይ ሳህለ ዓንደጼን፣ ስዉእ ሓው መምህር ገብረክርስቶስ ዓንደማርያም፣ ምክትል ናይ ፖሊስ ዓዲ ዃላ ኣዛዚ ዝነበረ ጅግና ወተሃደር ፖሊስ ሻምበል ባሻ ተወልደ ኣምሃ ከይዘከርክዎም ክሓልፍ ኣይደልን። ከምኡ እውን ካብ ግዜ ምንዋሕ ዝረሳዕክዎም ጀጋኑ ክህልዉ ስለ ዝኽእሉ፣ ዝተረፈኒ ካልኦት ክትምልኡለይ ብትሕትና ኣተሓሳስብ። ግርም። ብዛዕባ ድሕረ ባይታይ ትምህርተይ ኣብ ኤርትራ ኮነ ኣብ ኣዲስ ኣበባ ኣብ ዝተፈላለዩ ቤት ትምህርትታት ክኸውን ከሎ፣ ዝለዓለ ትምህርተይ ኣብ ኮምቦኒ ኮሌጅ ኣብ ኣስመራ እየ ፈጺመ። ኣብኡ ከለኹ እውን ከም መምህር ተቖጺረ ን3 ዓመት ኣብ ኮምቦኒ ምሂረ። ካብኡ ንደሓር ኣብ ምምሕዳር ከተማታት መንግስቲ ስራሕ ኣትየ። ደሓን ኣብኡ ክንመጽኣካ ኢና ኣቶ ቀለታ። እወ፣ ኖ፣ ክሓልፎ እየ። ክሳብ እቲ ንሜዳ ዝወጻእኩሉ 75 ከኣ ኣብ ምምሕዳር ከተማታት ኣስመራ፣ ዓሰብ፣ ባጽዕ፣ ኣቑርደት፣ ዓዲ ዃላ ሰሪሐ። ብዛዕባ ዕድመይን ጥዕናይን ንኣምላኸይ ዘመስግነሉ ኮይኑ፣ ኣብዚ ሒዝናዮ ዘለና ወርሒ ጥቅምቲ ናይ መበል 75 ዓመተ ልደተይ ኣብዒለ። Congratulations, happy birthday. Thank you. ምስቲ ምውጻእ እሱራት ዓዲ ዃላ ብዝተኣሳሰር 1975 ኣብ ተጋድሎ ሓርነት ኤርትራ ተሰሊፈ። ሓንሳእ ኣቶ ሓው ቀለታ፣ ቁሩብ ቀልጢፍካኒ ኣለኻ። ሕቶታት ዝቐረብኩሉ ስለ ዘሎ፣ ነዚ ትዛረቦ ዘለኻ ትምልሰሉ መንገድታት ኣሎ። ሕጂ ንዓይ ቀንዲ ኣገዲስኒ ዘሎ፣ ኣብ ኮምቦኒ ተማሂረ ኢልካኒ፣ ኣብኡ ከለኻ መምህር ኮንካ፣ በየናይ ዓመተ ምህረት እዩ ነይሩ እቲ ንስኻ ተምሃርካሉ? እቲ ተምሃርኩሉ ካብ 1952 ጀሚሩ፣ ኣብ ኣስመራ፣ ኣብ ኪዳነ ምህረት፣ ኣብ ቤት ገርጊስ ተማሂረ፣ ድሕሪኡ እውን ኣዲስ ኣበባ ከይደ። ኦኬ። ኣብ መወዳእታ ዝወዳእኩሉ ግን ኣብ ስሳታት ኣብ ኮምቦኒ እዩ። ኮምቦኒ በቲ ግዜ እቲ ኣባ ጋስፓሪኒ ነይሮም ማለት እዩ። እወ፣ ኣብ ኮምቦኒ 1961 ምምህርና ጀሚረ። 62፣ 63፣ 3 ዓመት ምሂረ። እዚ ኣባ ጋስፓሪንን ኣባ ፈራራን ከለዉ ድዩ? እወ። ኦኬ። ሓው ቀለታ፣ ቅድሚ ናብ ካሊእ ምኻድና፣ ኣነ ኣጸቢቐ እፈልጥ እየ ንስኻ ናይ ታሪኽ ሃብታም ምዃንካ። ጥንታዊ ታሪኽ ኤርትራ ብግዜ ባዕዳውያን ገዛእቲ ሕግን ፍትሕን እንታይ ይመስል ነበረ? ቁሩብ ካብ መጽሓፍትኻ ኮይኑ ዘንበብካዮ ወይም ቤተሰብካ ዝሓበሩኻ ከተዘንትወልና ምኸኣልካ? Thank you, thank you። ጸቢቐ። ኣብ ኤርትራ፣ መቸም እታ ኤርትራ ትበሃል ጥልያን እንድዩ ፈጢርዋ። ኣብቲ ግዜ ጥልያን ቅድሚኡ እውን ህዝቢ ኤርትራ ኣነባብራ ነይርዎ እዩ፣ ብሕጊ እንዳቦኡ ከይድ ነይሩ እዩ። ግን ካብቲ ጥልያን ሃገር ዝገበረሉ ክንጅምር፣ ጥልያን ምስ ኣተወ መጀመርያ እቶም ኤርትራውያን ሓይሉን ዓቕሙን ምስ ረኣዩ፣ ከመይ ገይሮም ብሰላም ከም ዝነብሩን ህዝቦም ከም ዘመሓድሩን እዮም እቶም መራሕቲ ሓሲቦም። ከምኡ ስለ ዝኾነ ኸኣ ገለ ገለ ካብቶም ድምፂ ናይቲ ህዝቢ ወይ መራሕቲ ናይቲ ህዝቢ ዝነበሩ ንመንግስቲ ጥልያን ከይዶም፣ ንሕና ሃገር ክትገዝእ፣ መንግስቲ ከተመሓድር ዋላ ሓንቲ ንገብሮ ነገር የብልናን፣ ካብ ዓቕምና ንላዕሊ ኢኻ። ንሕና ግን እዚ ህዝቢ ብሰላም ዝነባበረሉ ሕጊ ካብ ኣቦሓጎታትናን ኣቦታትናን ዝነበረ ኣሎና እሞ ንዕኡ ከተፍቅደልና ኢሎም እዮም ሕቶ ኣቕሪቦምሉ። ንሱ ኸኣ ነቲ ሕግታት እንዳባ ንኹሉ ርእዩ መርሚሩ፣ ነቲ ግዝኣቱ ወይ ምምሕዳሩ ዘይትንክፍ ምዃኑ ምስ ኣረጋገጸ፣ በብሕጎም፣ ብሕጊ እንዳቦኦም ክመሓደሩ እዩ ፈቒዱሎም። ሕጂ እቲ ሕጊ ከመይ ነይሩ ንዝብል፣ ሕጊ ናይ ኤርትራ ናይ ብሓቂ ካብኣቶም፣ ካብ ገዝኦም ዝብገስ ስለ ዝኾነ፣ ዋላ ሓንቲ ንማንም ዘይጎድእ ሕጊ እዩ ነይሩ። ምኽንያቱ፣ መጀመርያ እቲ ህዝቢ ብጣዕሚ ህዝቢ ኤርትራ ኣብ ዝኸድካ ከድካ ሕጊ ዘኽብር ህዝቢ እዩ፣ ሕጊ ዝፈልጥ እዩ። ኣብ ጭው ዝበለ በረኻ ረኺብካ ንሓደ እንድሕሪ ዝበደለካ ኮይኑ ወይ ገለ ገበን ርኢኻ፣ ዝባን መንግስቲ ካብዛ እግረይ ከይትተርፍ፣ ካብዛ እግረይ ከይትሓልፍ እንተ ደኣ ኢልካዮ፣ ሓደ ምስክር የብሉ፣ ገለ የብሉ፣ ከይረኣዮ እታ ሕጊ ብምጥቃስካ ጥራሕ ነታ ሕጊ ከኽብር ንኹሉ ገዲፉ ኣብ ሕጊ ደድሕሬኻ እዩ ዝኸይድ። በዚ ኸኣ ኣብቲ ዳኛ ዓዲ መጽእ። ዳኛ ዓዲ እንተ ደኣ ጸኒሕዎ፣ የቋጽሮም፣ ህዝቢ ዝርከበሉ ግዜ። ኣጋጣሚ ኮይኑ እቲ ዳኛ ዓዲ እንተ ደይጸንሐ እውን፣ ዋላ እታ በዓልቲ ቤቱ ነቲ ዳኛ ዓዲ ንሱ ኣብ ዝርከበሉ ከተቋጽሮም ትኽእል እያ። ዋላ ንሳ እንተ ዘይጸንሐትካ፣ ዝኾነ ኣብቲ ከባቢ ዝጸንሐ እምበኣር፣ እቲ ዳኛ ዝመጸሉ ኢሉ መንጎኛ ኮይኑ ከቋጽሮም ይኽእል እዩ። ሕጂ ዳኛ ምስ መጸ፣ ዳኛ እውን ስቕ ኢሉ ፍትሒ ወይ ፍርዲ ኣይህብን እዩ። ባይቶ እዩ ዝእክብ፣ ባይቶ ኣኪቡ፣ ክልተ ክሱስን ተኸሳስን ነገሮም የስምዑ። ምናልባት ሓደ ካብኣቶም እንድሕሪ፣ ዋላ ሓቂ ከለዎ ዝውጻዕ ተመሲሉ ተራእዩ፣ ግን ዋላ ካብቶም ነባሮ ኣብቲ ባይቶ ኮፍ ኢሎም ዘለዉ፣ ዋእ፣ እዚ ሰብኣይ ይውጻዕ ኣሎ፣ ሓቂ ከለዎ፣ ኣነ ሓደ ነገር ክሕግዞ ኢለ ክትስእ ሕጊ የፍቅደሉ እዩ። ስለዚ ኣብ ሕግና ዝውጻዕ፣ ዝድቆስ ዳርጋ ብብዝሒ ኣይነበረን። እቶም ነባሮ ኩሎም ኣብቲ ባይቶ ዘለዉ ነቲ ነገር ዝሰምዑ እውን ኢሎም ብዕርቂ የደቅስዎ ነቲ ነገር። እንተ ዘይክኢሎም ግን፣ እቲ ሽማግለ እምበኣር፣ ሽማግለ ክነውፅኣልኩም ክትዕረቑ ብሎም። ከሳሲ ሓደ ሽማግለ ውፅእ፣ ተኸሳሲ ሓደ ሽማግለ ውፅእ፣ ዳኛ ሓደ ሳልሳይ ይህቦም። እዞም ሰለስተ ሰባት ኮይኖም ነቲ ጉዳይ ብዝከኣል መጠን፣ ኣብ ዝብጻሕ ከይበጽሐ፣ ላዕሊ ከይበጽሐ፣ ከይከሰሩ፣ ከይደኸሙ ካብታ ገዝኦም የዕርፉሎም። ስለዚ ህዝቢ ኤርትራ ምናልባት ብቅሳነት እነብር ነይሩ ዝበሃለሉ ግዜ እንተልዩ፣ እቲ ሽዑ ግዜ ጥራሕ እዩ። እቲ ብሕጊ እንዳቦኦምኒ ብኣሕዋቶምኒ፣ ክፍረዱን ክመሓደሩን ከለዉ እዩ። እግባይ እንተልካ እውን፣ ነቲ፣ ማለትሲ ነቶም ሽማግለ ተዘይተሰማዕካ እውን ብፍርዲ ተፈሪድካ ካብኡ እግባይ ኢልካ ኣብ ልዕሊኡ ኣሎ ትሓልፍ፣ ኣብ ልዕሊኡ ኣሎ ትሓልፍ። ግን መብዛሕትኡ 98 ካብ ሚእቲ ጉዳይካ ካብ ዓዲ ኣይሓልፍን እዩ ነይሩ። ብሽማግለን ብኣሕዋትን እዩ ዝዓርፍ። እዚ ስለ ዝኾነ ኸዓ ብሰላም ህዝብና እነባበር ነይሩ። እዚ ትብሎ ዘለኻ ሕጊ እንዳባ ጽሑፍ ነይሩ ወይስ ቃላዊ እዩ? ኖ፣ ኖ፣ ጽሑፍ እዩ፣ ጽሑፍ። ጽሑፍ እዩ፣ ግን ገለ ገለ ጉዳያት ቅድሚኡ ዘይተጻሕፈ፣ የጋጥሞም ነይሩ እዩ ነቶም ሽማግለታት፣ ነቶም ጽሑፍ ዘንብቡ። ሓድሽ ከይ ዝመጾም ቅድሚኡ ተሰሚዑ ዘይፈልጥ። ሕጂ ኣብቲ ደብተር ርእዮም እንድሕሪ ስኢኖሞም፣ በሉ ተቋጸሩ ብሎም የቋጽርዎም። ተኣኪቦም ሽዑ ንሳቶም እዚኣ እምበኣር ከመይ ክትሰፍር ኣለዋ፣ ከመይ ክትከውን ኣለዋ ኢሎም ኣብ መዝገብ የስፍርዋ። ኣብታ ቆጸሮም መጺኦም ከኣኒ እታ ደብተር ትብላ ይነግርዎም ማለት እዩ። እዛ ደብተር ዝበለቶም ከኣ፣ እቲ ዳኛ የጽድቓ፣ ኣብ ልዕሊኡ ዘሎ እውን፣ ካብታ ደብተር ዝሓልፍ የለን። እቲ ህዝቢ ኩሉ፣ ወዲ ደብተር ኣይከተር ዝብል፣ ሕጊ ሒዙ፣ በቲ ደብተሩ፣ በቲ ባዕሉ ዘቖሞ በቦታቱ በባሓጎታቱ ዝቖመ ሕጊ፣ ተሰማሚዑ ይካየድ ነይሩ ማለት እዩ። ካልእ እንድሕሪ፣ እዚኣ ወዲእካ ኮንካ ሕቶ እዚኣ ኣብቲ ናይ ከተማታት ምምሕዳር ክሓልፍ። ኖ፣ ገና ክመጸካ እየ ደሓን። ኣብዘን ዝሓተካ ሕቶ ፎከስ እንድሕር ጌርካ፣ ዳርጋ እቲ ኩሉ ትሓስቦ ዘለኻ ክመጸካ እዩ ባዕሉ። ናው፣ ሕጊ ናይ እንዳባ ብጽሑፍ ነይሩ። ሕጊ እንዳባ ህዝቢ ኤርትራ ነዊሕ ዓመታት፣ ኢንፋክት፣ ከም ዝፍለጥ ንዓዲ እንግሊዝ ብ800 ዓመት ንቕድሚት እዩ ሕጊ እንዳባ ተጻሒፉ ኣብ ኤርትራ መጻሕፍቲ ዝግበረሉ ነይሩ። ከም ትብሎ ዘለኻ ኣስጋዕ ግዜ ጥልያን ብኡ ይስራሕ ነይሩ። ኣብ መጨረሽኡ እቲ ሕጊ እንዳባ መዓስን ብኸመይን ቅሂሙ? ሕጊ እንዳባ ክቕህም ዝኸኣለ ምስ ምምጻእ፣ ምስ ግዝኣት ናይ መንግስቲ ኢትዮጵያ እዩ። መንግስቲ ጣልያን ከም ዝበልኩኻ ብሕጎም ኣፍቂድሎም። መንግስቲ እንግሊዝ እውን ሕጊ እንዳባ እዩ ዝሰርሕ ነይሩ፣ ብሕግኹም ተኻየዱ ኢሉ። መንግስቲ ፌደሬሽን እውን ከምኡ ነይሩ። መንግስቲ ሃይለ ስላሴ እንታይ ኣምፂኡ፣ እዚ ናይ ወንጀለኛ መቅጫ የህግ እንታይ ዝብልዎ ክልተ ሕግታት ኣምፂኡ። ሕጂ ዋላ ሕጊ እንዳባ እንዳሃለወ ከሎ እቲ ቤት ፍርዲ፣ ኣብ ቤት ፍርዲ ከሲስካ እቲ ቤት ፍርዲ ናይ መንግስቲ ኢትዮጵያ ምስ መፀ ማለት እቲ ፌደሬሽን ምስ ፈረሰ ኩሉ ኢትዮጵያዊ ብሓደ ክመሓደር ኣለዎ ብዝብል እቲ ሕጊ እንዳባታት ኣፍሪሶሞ። እቶም ደያኑ እውን ጭቃ ዓዲ ዝፈርድ ዝነበረ ካብ ፍርዲ ጠጠው ኣቢሎሞ፣ ልዕሊኡ ምስሌነ ዝነበረ እውን ምስሌነ እውን ክፈርድ ከም ዘይክእል ኮይኑ፣ ስቕ ኢሎም ልኡኻት ናይ ምምሕዳር ጥራይ ኮይኖም፣ እቲ ፍርዲ ኩሉ ብቤት ፍርዲ ከም ዝውሰን ገይሮሞ። ስለዚ ሕጊ እንዳባ ዝፈረሰ ብስርዓት መንግስቲ ኢትዮጵያ እዩ። ግርም፣ እስኻ ንግዝኣት ጢልያን ኣይርከብካሉን፣ ግን ኣቦታትካ ታሪኽ ግዝኣት ናይ ጢልያን ነጊሮምኻ ክኽእሉ እዮም። ግዝኣት ናይ ኢትዮጵያ ግን ኣጸቢቕካ ረኪብካሉ። ምስቲ ኣቦታትካ ታሪኽ ዝነገሩኻ ናይ ጢልያን ግዝኣት ኮምፔር ምስ ናይ ኢትዮጵያ ተገብርካዮ፣ ናይ ጢልያን ግዝኣት ከመይ ነይሩ ትመስለካ? ጽቡቕ ሕቶ እዩ። ጥልያን ኣቦታትና ክዛረቡ ከለዉ ብጣዕሚ ፍትሐኛ ዝኾነ መንግስቲ እዩ ነይሩ። ጥልያን ዲስክሪሚኔሽን ነይርዎ፣ ፍልልይ ነይርዎ ኣብ መንጎ ናይ ቆርበት፣ ንሓበሻ ከም ሰብ ርእዮ ኣይነበረን። እዚ ኸኣ ኣብ ኩሉ ዝገብርዎ እዮም። ናይ ፋሽስት መንግስቲ ስለ ዝነበረ፣ ኣይኮነን ንጸሊምሲ ኣብቲ ናይ ጸዓዱ እውን ብዙሕ ኣድልዎ ዝገብር ዝነበረ መንግስቲ እዩ። ግን ንድኻ ብጣዕሚ ፍትሒ ነይሩ። እዚ ግን ኩሉ ነገር ኣብ ትሕቲ ናይ ኢትዮጵያ ዘውዲ እዮም ቆጺሮሞ። ንማለቱ እቲ ኤርትራ ባንዴራ ከም ዝህልዎ፣ ባይቶ ከም ዝህልዎ፣ ፖሊስ ከም ዝህልዎ ገይሮሞ። ግን ኣበይ እዩ ዝጸድቕ እቲ ጉዳይ እንተ ደኣ ኢልካ፣ መወዳእታ ኣብ ንጉስ፣ ብሃይለ ስላሴ እዩ ዝጸድቕ። ስለዚ እቲ ፌደሬሽን ዝነበረ ንኤርትራ ባሕራ ኣግዲፎም፣ ጉምሩካ ኣግዲፎም፣ ኤርፖርታ ኣግዲፎም፣ ዶባታ ኣግዲፎም፣ ዋላ ሓንቲ ኣይነበሮን። እቲ ናይ ኤርትራ ንሽም እዩ እምበሪ መንግስቲ ነይሩ ክትብሎ ኣይትኽእልን ኢኻ፣ እቲ ፌደሬሽን ናይ ኤርትራ። ካብኡ ናብኡ ኸኣ ድኻ ስለ ዝኾነ፣ ገንዘብ ስለ ዘይብሉ፣ ዋላ ነቲ መንግስቲ ዝበሃል፣ ዋላ ነቲ ባይቶ ዝበሃል፣ ኢትዮጵያውያን ከም ድላዮም ዝገብርዎ ነይሮም። ሓደ ተጸዋዒ ሰብኣይ ጓሉ ንጃንሆይ ነይሩ ኣስመራ፣ እንዳርጋቸው መሳ ይብልዎ። ቢትወደድ ኣስሃ እውን ምስኡ ነይሮም። እዚኦም ተሓባቢሮም እዮም ነቲ ባይቶ ናይ ኤርትራ በቲኖሞ። ዋላ ሓንቲ ክሰርሕ ኣይከኣለን። ከምቲ ታሪኽ ናይ ኦኬ፣ ትጠፍኣኒ ኣለኻ። ቀለታ ኪዳነ፣ ድምፅኻ የለን፣ ጠፊኡ ኣሎ። ሚስኮሚኒኬሽን ብቀለታ ኪዳነ መንገዲ ይመስለኒ። Until he comes back, let's play this music. ተቐለታ ኣለኻ ዶ? መቐጸልታ ናይቲ ዝነበረ ካብ ኩሉ ኩርናዓት በቢ እብረ። ቀለታ ኪዳነ። ሰማዮ ልዕሊ ዘመን ኣሻኽ ግዜ ተነኻሲ ተመን። ክመልሱና ናብቲ ጎደናቲ ፈታቲኖም ላዕሊ። ቀለታ ሰምዓ እንተ ደኣ ሃሊኻ ደጊምካ ደዊልካ እቶ። ሚስኮሚኒኬት፣ ባተሪኻ ሞይቱ ማለት እዩ። መን ይድቅስ ድቃስ ከሊኡና፣ ደቂሱ ዶ ከይሰርቕ ሕልምና? መን ክሓልም ከም ንሕና ንሓልሞ፣ ተፈቲሑስ ዝጸዓረ ዓሞ። እዚ ጻዕራም እንታይ ዘይገበረ፣ ካዕቦ ረሃጽ እልፊ ካዕቦ ፍረ፣ ተረኸበ ሳላ ዝረሃጸ፣ ዓለም ኩሉ ወረ ዘናወጸ። ፈታዊና መሲሉና መጸ፣ ብኣፍ ኣትዩ ብሕጓና ወፀ፣ ረጋፂና ከምዛ ዘይነበረ፣ መና ዓምኖ ሕብሪ ተቐየረ። ሰብ ከይህሉ ዝተዳናገረ፣ ርግቢ ኮነን ኩሉ ዝነበረ፣ ፋይዳ ይብሉን ጨካን ዝጠበረ፣ ቁርሲ መዓር ምሳሕ ድራር ዕረ፣ ቁርሲ መዓር ምሳሕ ድራር ዕረ። ኣይ፣ ቀለታ ሃይዳን ተመሊስካ ዶ? ኣለኹ፣ ኣለኹ። ኦኬ፣ ቀጽል እምበኣር፣ ብዛዕባ እቲ ኣብ ኤርትራ መንግስቲ ከም ዘይነበረ ጌርካ ኢኻ ትገልጾ ዘለኻ። ምኽንያቱ፣ ኣብቲ ግዜ እቲ፣ በዓል እንዳልካቸው መኮንን መሳይ፣ ቢተወደድ ኣስፍሃ፣ እዮም። እዚኦም ግን ድሒሮም ዝመጹ እዮም ብናተይ ኣረኣእያ። ዝኾነ ኮይኑ ደሓን ክንዛረበሉ ኢና። ቀጽል እሞ ናትካ። እወ፣ ነቲ ፌደሬሽን ኣፈራርሳ እንድየ ዝብለካ ዘለኹ። እቲ ፌደሬሽን፣ ንስኻ እቲ ዝሓተትካዮ፣ ከመይ ገይሮም እዮም ከመይ ጌርና? ዮምና እንድዩ? እወ። ፌደሬሽን ኣይኮነን ነይሩ ኢለ ንዑ መሊሰልካ። ምኽንያቱ ንመሳርሒ ኢሎም ነቲ ረብሖኦም ንምግባር እዮም ነቲ ነገር ንምድቕቓስ ኢሎም ዝገበርዎ እምበር፣ እቲ ፌደሬሽን ብማዕረ ክልቲአን መንግስታት ዝገበርኦ ኣይኮናን ነይረን ማለት እየ። ሕጂ እቲ ፌደሬሽን፣ ክገብርዎ ዝኸኣሉ ግን ስለምንታይ እዩ ንዝበሃል፣ ምእንቲ ረብሖኦም እዩ። ኤርትራ ከምተን ካልኦት ሃገራት ከም ሶማል፣ ከም ሊብያ ናጽነታ ክትወሃብ እዩ ዝግባኣ ነይሩ። ዋላ ሶማል ሕጂ ድሕረና እዮም ናጽነት ረኺቦም። ግን ምእንቲ ረብሖኦም ክብሉ እቶም ምዕራባውያን ብፍላይ ከኣ ኣሜሪካ ነቲ ጉዳይ ጠዋውዩ፣ ጠዋውዩ ኣብ ፌደሬሽን የእትይዎ። ነቲ ፌደሬሽን ከኣ፣ ከምዚ ዝበልኩኻ መሰረት ዘለዎ ዝጠቅም ፌደሬሽን ኣይነበረን። ማዕርነት ናይ ደቂ ሃገር፣ መንነት ናይ ደቂ ሃገር ዘረጋግጽ ኣይነበረን። ዳርጋ ኣብ ትሕቲ ኢትዮጵያ እዩ ነይሩ። ኣብ መወዳእታ ከኣ ከምታ ዝረኣኻዮ፣ ኣጥፊእዋ እታ ፌደሬሽን ሓንቲ መበል 14 ጠቕላይ ግዝኣት እያ ኢልዋ። ወዲኤ ኣለኹ። ክምልሰካ እየ። ኣብ ኣዘራርባኻ ክትዝረብ ከለኻ እንታይ ኢልካ መስለካ? ኢትዮጵያ ብዙሕ ገንዘብ ኣጥፊኣ ንኤርትራ ክትመልሳ ትብል ቃል ኣምጺኻ፣ ሓቀይ ድየ? እወ። How so? ኤርትራ ናይ ኢትዮጵያ ነይራ ዲኻ ትብለኒ ዘለኻ ቅድሚ እቲ ፌደሬሽን ምእታው? ኣይኮነን። እንታይ እየ ዝብለካ ዘለኹ፣ እቲ ጉዳይ ናይ ኤርትራ ኣብቲ ካልኣይ ውግእ ዓለም ጥልያን ምስ ተሳዕረ፣ ጉዳይ ናይተን፣ ኣብ መግዛእቲ ዝነበራ ሃገራት ናይ ኩለን፣ ኣብ ዝርርብ ኣትዩ እዩ። ሕጂ ናይተን ካልኦት ብቐጥታ ነጻነት ክወሃብ ክውሰን ከሎ፣ ጉዳይ ኤርትራ ግን ኣብ UN፣ ናተይ ናትካ ተባሂሉ ብዙሕ ክርክር ኣልዒሉ እዩ። ዋላ ጥልያን እውን ክለይም ገይራ እኳ እያ። እወ፣ እዚ ግዝኣት ናተይ መዓት ገንዘብ ዘፍሰስኩሉ ሃገር እዩ፣ ስለዚ ግባኣኒ ኢላ ብዙሕ ክለይም ገይራ እያ። ስለዚ ኣብቲ UN ሲ ብዙሕ ክርክር ነይርዎ። ኢትዮጵያ ከኣ ኖ፣ ኖ፣ እዚ፣ ካብ መሬተይ ተቖሪጹ ዝተወስደ እዩ፣ ጥልያን ሓያል ኮይኑ ቆሪጹ ዝወሰደ እዩ እምበር፣ ኤርትራ ዝበሃል እዚ መሬት ናተይ ሃገረይ እዩ፣ ካባይ ዝተቖርጸ ኢላ ኢትዮጵያ ከኣ ከም ዝብለካ ዘለኹ ብዙሕ ገንዘብ ኣፍሲሳ እያ። ግን እቲ ዝደለየቶ 100 ካብ 100 ዩንየን ኣይረኸበቶን። ዝዓበየ ግን ጽቡቕ ዝኾነ ንዓና ንኤርትራውያን ዘየረብሕ ግን ፌደሬሽን ተወሲኑ ማለት እዩ። But ኣብዚ እንተ ደኣ ፌደሬሽን ተወሲኑ ክንብል ኮይንና፣ ነቲ ዝተገብረ ምርጫ ኣብ መንጎ ደራሲ ተሰማ ኤርትራን ኤርትራውያን፣ ኣብ መንጎ ሓውና ተላ ባይሩ፣ ፌደሬሽን ኣንደርማይን ንገብሮ ኣለና ማለት እዩ። ተወሲኑ እዩ ነይሩ ብቐደሙ፣ ዋላ ኤርትራን ኤርትራውያን ተዝስዕሩ እውን ካብቲ ወጽመድ ኣይምወጻናን ማለት እዩ። ወል፣ እንታይ መስለካ፣ ዝሰዓርካ ሰዓርሲ፣ እቲ ድምፂ እኮ እንድሕሪ ነቶም ኣቦታት ሓቲትካዮም፣ እቲ ኤርትራ ንኤርትራውያን ድብል እዩ እቲ ዝሓየለ ነይሩ። ግን ከይዛረብ ብሓይሊ ስለ ዘፈራርሕዎ፣ ነቲ ቤተ ክህነት ድዩ፣ ነቲ ካልእ ሓይሊ ዘለዎ ድዩ፣ ብገንዘቦም ድዩ፣ ብሸፋትኦም ድዮም፣ ብገለ እንዳገበሩ፣ ነቲ ህዝቢ ድሂሎሞ፣ ኣብ መወዳእታ እቲ ህዝቢ ኣብ ሕቶ ኣብ ዝመፀሉ ግዜ ተመቓቒሉ፣ በበይኑ ዓይነት ድምፂ ክዛረብ ክኢሉ ማለት እዩ። እሱ ግን ንረብሐኦም መንገዲ መፅረጊ እምበሪ እቲ ናይ ኤርትራ ጉዳይ ብድምፂ ናይ ህዝቢ ኤርትራ ዝተወሰነ ኣይኮነን፣ ምስ ረብሐኦም ዝተተሓሓዘ እዩ። ብዙሕ ግዜ እውን ንሳቶም ፅሒፎምሉ እዮም። ኤርትራ ሲ ነፃነት ክወሃባ ዝግባእ ዝነበረት ሃገር እያ ነይራ፣ ግን ንረብሓና ክንብል፣ ኣብ ፌደሬሽን ምስ ኢትዮጵያ ቆሪንና እያ ኢሎም ብዙሕ ፅሑፋት ፅሒፎም እዮም። ቁሩብ ዶ ብዛዕባ እቲ ናታቶም ረብሓ ምገለጽካልና? እንታይ? ረብሓ ናታቶም እንታይ እዩ ነይሩ ካብ ኤርትራ? ረብሓ ናታቶም እንታይ መስለካ? ሽዑ ብዙሕ እዚ ናይ ኣብ መንጎ ምዕራብን ምብራቕን ናይ ዓለም ብዙሕ ናይ ኮልድ ዎር ስለ ዝነበረ፣ ኤርትራ ሓንቲ ስትራቴጂካዊት ቦታ እያ ነይራ ንኮሙኒኬሽን ንኣሜሪካውያን። ስለዚ እዚ ናይ ቃኘው ስቴሽን ካብ ቅድም መዲቦሞን ሓንፂፆሞን እዮም፣ ሰሪሖምሉ ከዓ እዮም። ስለዚ እቲ ረብሐኦም፣ በቲ ናይ ኮልድ ዎር ተበጊሶም ረብሐኦም ንምሕላው ኣብቲ ኤርያ ዝገበርዎ ስራሕ እዩ። ስለዚ እዚ ትብል ዘለኻ ቅርሕንቲ ፌደሬሽን ብዘይግቡእ ፈሪሱ፣ ንሕና ኣብ ርእሲ ኢትዮጵያ፣ ኣብ ትሕቲ ኢትዮጵያ ብምእታውና ብ1961 ከዓ ምንቅስቃስ ክፈጥሮ ክኢሉ። ብዛዕባ እዚ ምስረታ ናይዚ ምንቅስቃስ እዚ ኣፍልጦኻ እንታይ ይመስል? ብዛዕባ ምንቅስቃስ እዚ ናይ ሓረካ ማለትካ ድዩ? ሓረካ ቅድሚ 60 ድዩ? 58 ካብኡ ተጀመርካ እውን ዝበለጸ እዩ። ወል፣ እቲ ናይ ሓረካ፣ እቶም ዝተፈላለዩ ዓቕሚ ዘለዎም ሰባት፣ ምሁራት ድዮም፣ ብፍላይ ንሕና እቶም ናይ ከበሳ ህዝቢ እዩ ሽግር ዘለና፣ ከነንብብ ወይ ሬድዮ ክንሰምዕ እምበር፣ እቲ ዓረብኛ ገለ ዝዛረብ ህዝቢ ብዙሕ ጸገም ኣይነበረን። ስለዚ እቲ ኣብ ዓለም ዝኸይድ ዝነበረ ኩነታት ብቐሊል ካባና ንላዕሊ ካብቶም ከበሳውያን ይርድእዎ ነይሮም። ሕጂ እቲ ሓረካት፣ ሓረካ ዝብል ብኡ ኣብ ፖርት ሱዳን ከም ተጀመረ እዮም ታሪኽ ዝገልጽዎ። ብዝኾነ ግን ኣባና እውን ማሕበር ሸውዓተ ኮይኑ ብዙሕ ምንቅስቃስ ነይሩ እዩ። እዚ እንታይ እዩ ነይሩ? ንህዝብኻ ምሂርካ፣ ኣረዲእካ፣ ኣዕጊብካ፣ ኣቃሊስካ ክዕወት ይኽእል እዩ። ብኣቋራጭ ግን ንሱ ጽቡቕ ይኸይድ ነይሩ፣ ጽቡቕ እውን ይሰርሕ ነይሩ። ንሱ ኣብ ቁም ነገር ከይበጽሐ ከሎ ግን ገና እቲ ናይ በዓል እድሪስ መሓመድ ኣድም፣ ናይ 1961 ናይ ሰውራ ምምስራት ጉዳይ መጺኡ። ኣብዚ ናይ ሰውራ ምጅማር ዘገደዶም ከኣ ክቕጽሉ ምኽኣሉ ነይሮም በቲ ናይ ሓረካ፣ ንኹላትና እውን ምጠርነፈና ነይሩ። ግን እቲ ታሪኻት ከምዚ ዝገልጾ ቅንዕና ዘይነበሮ እዩ ነይሩ። እቲ እድሪስ መሓመድ ኣደም መቸም ኣቦ ወንበር ናይ ባይቶ ኤርትራ እንድዩ ነይሩ። ከምቲ ቀዲመ ገሊጸልካ ዝነበርኩ፣ ቅድም ናይ ባይቶ ኤርትራ ኣቦ ወንበር ነበረ ዓረዳይ እዩ። ዓረዳይ ምስ ተላ ባይሩ ኮይኑ ጨርሹ ምሕላፍ ምስ ከልኦም ነቶም ኢትዮጵያውያን እንደገና ንእድሪስ መሓመድ ኣድም ኣምጺኦም። እድሪስ መሓመድ ኣድም እውን ኣይተሰማምዐን፣ ጨርሹ እቲ ባይቶ ኤርትራ ኣቦ ወንበር ናይ ባይቶ ኤርትራ ኮይኑ ክሰማምዖም ኣይከኣለን። ንዑ እውን ካብ ባይቶ ኤርትራ ከም ዝወጽእ ኮይኑ፣ ንሸኽ ሓምድ ፈረጅ ኣምጺኦም ማለት እዩ። ሸኽ ሓምድ ፈረጅ ብዓቕሙ ኹን ብታሽሙ ኹን ምስቶም ካልኦት ዝወዳደር ኣይኮነን። ዝኾነ ኮይኑ ግን እታ ኣብ ቁም ነገር ድሌቶም ከብጽሑ ዝኸኣሉ ብኡ እዩ። እታ ናይ ምጅማር ብረታዊ ተጋድሎ ዝገበርዋ በዓል እድሪስ መሓመድ ኣድም ናይ 62 ግን፣ ናይ 61 ግን ብመጽናዕትን ብስምምዕን ብምርድዳእን ምስ ህዝቢ ኤርትራ ዘይኮነ፣ ናይ ገለ ሰባት ተመያይጦም ንሕና እሞ ብረት ጌርና ኳሕኳሕ ንበል እሞ ድሕሪኡ ዝረድአ ክረድኣና ኢሎም ዝጀመርዎ እዩ። ስለዚ ሓሚድ ፈረጅ ከም ትብለኒ ዘለኻ፣ ብዙሕ ኣፍልጦ ኣይነበረን። ኢትዮጵያ ጎቲታ ኣምፂኣቶ ኣብ መጨረሽኡ ተቐትለ ማለት እዩ። እወ። ቁሩብ እንታይ ኣፍልጦ ኣለካ ብዛዕባ ሓሚድ ፈረጅ? ወል፣ ሸኽ ሓምድ ፈረጅ ብጣዕሚ ዓቢ ሰብኣይ እዩ። ብዙሕ ትምህርቲ ዘለዎ ኣይኮነን። ነቲ ዕላምኦም ንኸፈጽሙ ኢሎም ዘምጽእዎ እዮም። ብዝኾነ ግን ኣነ ኣዘራሪበዮም ኣለኹ ሸኽ ሓምድ ፈረጅ ኣብ ኣቑርደት። እንታይ ክትረኽቡ ኢኹም ንስኹምሲ ታሪኽኩም ኣበላሽኹም ትሞቱ? ጉዳይ ኤርትራ ሲ እዛ ትርእይዋ ዘለኹም እያ። ሽዑ እቲ ምዕራባዊ ቆላ ኣብ ምንዳድን ኣብ ምሕራድን ጀሚሮም ነይሮም እቶም ኣምሓራ። ስለዚ ንስኹም እውን ኢድ ኣለኩም እኮ፣ ጽባሕ ንግሆ ክትክሰሱ ኢኹም። ንምንታይ ከምኡ ጌርኩም? ኣብ ኢድኩም ከሎ እቲ ስልጣን ሲ ስለምንታይ ነቲ ፈደሬሽን ኣሕሊፍኩም ሂብኩም? ምስ ኢትዮጵያ ይሓሸና ኢልኩም ኢለዮም። ኣብ ቅድሚ ሰብ እዩ ኣነ ኢሎምኒ። ኣብ ሆስፒታል እየ ነይረ ሽዑ። ቴሌግራም መፂኡኒ ካብ ጃንሆይ፣ እንኳዕ ሓጎሰና በቲ ዝገበርኩሞ ተሓጒስኩም ኣለኹም፣ ተሓጒስና ኣለና ዝብል እምበር ኣነ ኢደይ ኣየቐመጥኩን፣ ፅባሕ እውን ብታሪክ ክትሰምዖ ኢኻ ኢሎምኒ። ኣነ ግን ንሶም ኣብቲ ጀብሃ እውን ውሽጣዊ ኢድ ነይርዎም። ጥሮታ እዮም ነይሮም፣ ግን ምስቲ ጀብሃ ተሓባበሩ ነይሮም። ክገርመካ ግን ጀብሃ ቀቲላቶም። I know. Yeah. ጀብሃ ምስ ቀተለቶም ከመይ ገይሩ እዚ ሰብኣይ እዚ ብውሽጢ ውሽጢ ምሳና ስርዒት ዘለዎ ግቡእ እሽትራክ ዝኸፍል ከመይ ገይሩ ተቐቲሉ ኢሎም እቶም ቤተሰብ ናቱ ብዙሕ ዋዕዋዕ ኢሎም። ኣብ መወዳእታ ጀብሃ እምበር ብጌጋ እዩ ተቐቲሉ እሞ ኣብ ክንዲ ገበነኛ ሲ ምስቶም ስዉኣት ኣብ መዝገብ ክሰፍር ኣለዎ ዝብል ውሳኔ ከም ዘሕለፈት እዩ ሓበሬታ ዘለኒ። ቁሩብ ንድሕሪት ክመልሰካ እየ መሊሰ። ስቲል ኣብዚ ናይ ጉዳይ ናይ ፌደሬሽን ኢና ንዛረብ ዘለና። ፌደሬሽን ኮይኑ ኤኒወይ፣ ተላ ባይሩ ቀዳማይ መራሒ ናይ ኤርትራ ኮይኑ፣ ብድሕሪኡ ኣስፍሃ ወልደሚካኤል፣ ደጃዝማች ኣስፍሃ ወልደሚካኤል፣ ንስኻ ብቐረባ እውን ኢንተርቪው ኣግቢርካዮም ነርካ፣ ናብኡ ክንኣቱ ኢና። ንሶም ከም እንደራሴ ናይ ኤርትራ ኮይኖም መጺኦም። ኣብቲ ግዜ እቲ ኣብቲ ካልኣይ፣ ምክንያቱ ተላ ባይሩ ቀዳማይ 4 ዓመት ከይወደአ እዩ ሪዛይን ገይሩ፣ መተካእታ ናቲኦም ኣብ ደጃዝማች ኣስፍሃ መጺኦምና። ኣብቲ ግዜ እቲ ኤርትራውያን ደጃት ኣስፍሃ ወልደሚካኤል ኣይንፈልጦን ኢና፣ ኣብ ኢትዮጵያ ዝተማህረ፣ ንሕና ከምቲ ንተላ ባይሩ መሪጽና ዘምጻእናዮ ባዕልና ክንመርጽ ኢና ኢሉ ነይሩ እንተዝኸውን እቲ ነገር ምተለወጠ ዶ መስለካ? ሓደ። ካልኣይ ግዜ ኣብቲ ካልኣይ ዙርያ እውን ትዝክር እንተ ደኣ ኮይንካ ከም ስርዓት ውድድር ተገይሩ እዩ። በዓል ተስፋማርያም፣ መን ኢኻ ትብሎ፣ በዓል ልደት ገብረዮሃንስ። እወ፣ በዓል እዚኣቶም ከይተረፉ ተወዳዲሮም ነይሮም እዮም። ካብቶም ተቃወምቲ እዮም ዝበሃሉ ግን እዚ ጋንዲ ዝኣመሰለ ኣመሰሉ ተወዳዲሮም ነይሮም እዮም። ኣብቲ ግዜ እቲ ንሕና ኤርትራውያን ክልተ ዝተፈላለያ ሕቶ እየን እዚአን። ስለምንታይ ኢና ንደጃዝማች ኣስፍሃ ክንመርጽ ክኢልና? ኣብቲ ቀዳመይቲ ስለምንታይ ስቕ ኢልና ተቐቢልናዮ? ወል፣ እንታይ መስለካ፣ ኣቐድም ኣቢለ እውን ገሊጸልካ ነይረ። እቲ ፌደሬሽን ንመሳርሒ ኢሎም ዝገበርዎ እምበር ሓላፍነት ወይ ስልጣን ዘለዎ ኣይነበረን። ግና ምርጫ ኮይና ንኣቱ ዘለና ሕጂ። ሓንቲ፣ ኣብኡ ክመጸካ ጽንሓኒ እሞ፣ ሕጂ እንታይ ገይሮም? ኣቐዲሞም ኣብ ምርጫን ኣብ ገለን ከይበጽሐ ከሎ ነቶም ናይ ባይቶ ኣባላት ኩሎም ኣዕጊቦሞም እዮም። እንታይ ክግበር ከም ዘለዎ እዚ እንታይ ድብሎ በዚ ሻዕብያ እኳ ሸርሒ ገለ እዮም ድብልዎ። ኣቐዲሞም ሲ መድሚዶሞ እዮም። እቲ ምስ ካብቶም ክወዳደሩ ሓሲቦም ዝነበሩ፣ ከምቲ ኣነ ዘለኒ ድቕቕ ዝበለ ሓበሬታ፣ ደጊያት ሓረጎት እዮም እቶም ቀንዲ ብዙሕ ደጋፋይ ዝነበሮም መራሕ መንግስቲ ክኾኑ። ግን ሜየር ገይሮሞም ከኣ ንዕኦም፣ ያ። ኖ፣ ኖ፣ ደሓር እዩ እሱሲ። ኣብታ ናይ መራሕ መንግስቲ ንዕኦም እዮም ካንዲዴት ገይሮም ነይሮም። ብዙሓት ከኣኒ ተሰማሚዖም እዮም ነይሮም። ከምኡ እዩ እቲ መደብ ነይሩ። እምበኣር ኩላትና ንሓረጎት ክንመርጾ ኣለና ኢሎም እቶም ባይቶ። ብኮንስፒራሲ ግን መብዛሕትኦም እቶም ኣባላት ናይ ባይቶ እቲ ዝብለካ ዝጸናሕኩ እቲ ናይ እንደራሴ ወኪል ብውሽጢ ውሽጢ ንኩሎም ሰሪዕዎም እዩ። ሕጂ ኣብ ምርጫ እውን ኣይበጽሑን። እቲ ወኪል ናይ ኢትዮጵያ ኣብቲ ባይቶ መጺኡ፣ ግርማዊ ንጉሰ ነገስቲ ጽቡቕ ፍቓዶም ኮይኑ፣ ካብ ንስኻትኩም ኮለል ትብሉ፣ ኣብ ምርጫን ኣብ ገለን ወጠጥ ትብሉ፣ ንጉሰ ነገስቲ ንቢትወደድ ኣስፍሃ፣ ቅድም እኳ ደጃዝማች እዮም ነይሮም፣ ደሓር እዮም ቢትወደድ ኮይኖም፣ ነዚ ሃገር እዚ መራሕ መንግስቲ ክኾኑ መሪጾምልኩም እዮም ዝብል ርእይቶ እዩ ኣቕሪቡ። እቲ ባይቶ ኤርትራ መጺኡ። ኣጣቒዖም ኩሎም ተቐቢሎሞ። ተቃወምቲ ይነበሩ ነው? እንታይ ዋላ ሓደ ክልተስ ነይሮም፣ በዓል ኣኪቶ ገለመለ ነይሮም፣ ግን እንታይ እሞ ዋላ ሓንቲ ቁም ነገር የብሉን። ዝበዝሕ ከምቲ ዝብለካ ቀደም ሰሪዖሞ መድሚዶሞ እዮም እቲ ጉዳይ። ኦኬ። ዝግበር ነገር የለን። በዓል ኣቦኻ ቀሺ፣ በዓል ገለ ኮይኖም ኩሉ ቦስ ተገይሮሞ እዮም። ንንጉስ ንዝፈቱ ሰብ ኣይትረክብን ኢኻ። ብዛዕባ እቲ ዝነበሩሉ ግዜ ኣብ ምሕደራ ናይ ኤርትራ ከመይ ከም ዝጸንሖም መጀመርያ እንደራሴ ክኾኑ ከለዉ፣ ብድሕሪኡ ኸ ቁሩብ ዘዘንተኻዮም ዝሓተትካዮም ሕቶታት ኣሎ ዶ? ኣነ እንታይ እያ መስለካ፣ ንሕና ብሰሚናር ኢና ንኣዲስ ኣበባ ከድና። ሕጂ ግዜ ስለ ዝነበረና ኣነ ክረኽቦም ኣለኒ እዞም ሰብኣይ ኢለ፣ ዝፈልጦም ሰባት ስለ ዝነበሩ ናቶም ቤተሰብ፣ በጃኹም ኣራኽቡኒ ኢለ ረኺበዮም። ሕጂ እንታይ እያ እታ ዝሓተትኩም ሕቶሲ፣ እንታይ ክትረኽቡ ኢኹም? ከም ኤርትራዊ መጠንሲ፣ ነታ ዝነበረ ኤርትራ፣ ነታ ዘይትጠቅም ፌደሬሽን እውን ኣብ ክንዲ ናብ ደቅኹም ተሕልፍዋሲ ንኢትዮጵያ ስለምንታይ ኣሕሊፍኩም ሂብኩማ? በቲ ዝገበርኩሞ ኸ ትሕጎሱ ዶ፣ ትጠዓሱ ዶ፣ ትጉህዩ ዶ? እንታይ እዩ ኣነ ንዓይሲ ከም ኤርትራዊ መጠን፣ ከም ወድኹም መጠንሲ እንታይ ትመኽሩኒ? ኣነ ጸሓፋይ እየ እሞ ንታሪኽ ዝኸውን መጽሓፍ ክጽሕፍ ሓስብ ስለ ዘለኹሲ እንታይ እቲ ጸገም ነይሩ? ስለምንታይ ኸ ምስ ኢትዮጵያ ተሓወስኩም ኢለዮም። እንታይ ኢሎምኒ? ስማዕ ኢሎምኒ፣ ስማዕ ዝወደ ኢሎምኒ። ኣነ እፈልጥ እየ ኢሎምኒ። ኤርትራ እንድሕሪ ከምዚ ዘላቶ ቀጺላ፣ ኣብ መወዳእታ እዞም ኣዕራብ ከም ዝበልዕዋ ስለ ዝኣመንኩ፣ ካብዚ ናይ ሃገራት ኣዕራብ ዕብለላ ወይ ከዓ ወረራ ክንድሕን ንኽእል፣ ንሕና እቶም ክርስትያን፣ ብፍላይ እቶም ናይ ከበሳ፣ ምስ ኢትዮጵያ ምስ እንጽጋዕ ጥራሕ እዩ። ምስ ኢትዮጵያ ኮይንና እውን እንተኽኢልናዮም እዩ። ስለዚ እዛ ሃገር እዚኣ ሃይማኖታ ኹን ባህላ ኹን ካልእ ከይጠፍእ ናይ ግድን ምስ ኢትዮጵያ ክትጽንበር ኣለዋ ዝብል እምነት እዩ ዘለኒ። ነዚ ኸኣ ምንም ኣይጠዓሰን እየ። ክሳዕ መወዳእታ ኸኣ ብኡ እዩ ነይሩ እምነተይ፣ ሕጂ እውን ንዕኡ እየ ዝኣምን ኢሎምኒ። ድሕሪ ክንደይ ዓመታት ነጻ ኮይናስ ረፈረንዱም ምስ ኮነ እውን ከይተረፈ፣ ኖ ንነጻነት ኤርትራ ዘድመጹ ኤርትራዊ ፍሉጥ ብግህዶ ንሶም እዮም። ከምኣ ኮይኖም ከኣ በታ እምነቶም ንዓኣ እንዳኣመኑ ዓዲ ዝገሄሮም ከይዶም። ንሶም መጀመርያ ኣብ ሳን ጆርጆ እዮም ተማሂሮም መስለኒ። ናይ ትምህርቶም ሲ ብዙሕ ኣይፈልጥን እየ፣ ግን እንታይ እዩ እቲ ዝፈልጦ፣ ኣስተርጓሚ ኮይኖም እዮም ብግዜ ጥልያን ጥልያን መጺኦም። እምበኣር ኣስተርጓሚ ኮይኖም ናይ ጥልያን ከኣኒ እቲ ኩሉ ምስጢር ናይቶም ኣምሓራ ኣብተን 5 ዓመታት ጣልያን ንኢትዮጵያ ዝገዝኣ ግዜ ብምሉኡ ናይ ነፍሲ ወከፍ ሰብ ናይቶም ሸፊቶም ዝነበሩ ኮረስፖንደንስ ብምሉእ ሒዞምዎ ጸኒሖም። ንእግሪ መገዲ ሓንቲ ክሳዕ ክንደይ ሓያል ምዃኖም እቶም ሰብኣይ ክነግረካ። እቶም ኣምሓራ ይቐንኡሎም እዮም ነይሮም ኣብ ጃንሆይ ብጣዕሚ ፈቶም ስለ ዝነበሩ፣ እቶም ኣምሓራ ቀንኡሎም ነይሮም። ሕጂ ሓደ ግዜ እንታይ ኢሎሞም ሲ፣ ምንድን ነው የንጉሠ ነገሥታችን እስከዚህ የሚወደው ኢሎሞ። ብድሕሪ ንዖም ጥራይ ከይኮን ከማን ንዖም ኣብ ኣፎም ኢሎሞም። ስለምንታይ እዮም ጃንሆይ ሲ ንሓደ ባንዳ ንዓኻስ ክሳዕ ክንዲ ዘኽብሩኻን ዝፈትዉኻን ስለምንታይ ኢሎሞም? መን እዮም መስለካ እዚኦም ከምኡ ዝብልዎም ዘለዉ? እቶም ሸፊቶም ዝነበሩ ደሓር ጃንሆይ ምስ መጹ ኣብ ዓቢ ስልጣን ዝበጽሑ ሰበ ስልጣን እዮም። በዓል ኣበበ ረታ ገለ እዚኦም ኩሎም በዓል ኣበበ ረታ ገለመለ። ሕጂ እንታይ ኢሎሞ መስለካ እሶም ከይኮረዩ፣ ወል እንታይ መስለካ፣ ንስኻትኩም ትጽሕፍዎ ዝነበርኩም ወረቓቕቲ ንጥልያን ስለ ዝፈልጦ ፈሊጦም እዮም ዘኽብሩኒ። ክሳዕ ሕጂ ምስጢር ሒዘ ከም ዘለኹ ስለ ዝፈልጡ፣ ክሳዕ ክንደይ ምስጢረኛ ሰብ ኢሎም ብኡ እዮም ዘኽብሩኒ ኢሎሞ። ስለዚ ብሓንቲ እምኒ ክልተ ጭሮ ሃሪሙ ማለት እዩ። ትኣምን ዲኻ? ኣብኡ ዝነበሩ ሰብ እንድዮም ዘዕልሉኒ። እቶም ኣምሓራ ረሃጽ ንረሃጽ ኮይኖም፣ ያ። እምበኣር ሰብኣይ ሓደ መዓልቲ ከቃልዓና ክነግሮ እዩ፣ እዚ ኩሉ ንገብሮ ነበርና ኢሎም፣ ድሕሪኡ ከኽብርዎምኒ፣ ኣፎም ሒዞም። ክቐርብዎም ንፈቲኖም። ያ። ክቡራን ክሳዕ ክንደይ ሓያል እዮም፣ ብጣዕሚ ዝገርም እዩ እቶም ሰብኣይ። ያ። ክቡራን ሰማዕትና፣ እንሆ እምበኣር ታሪኽ ካብ ሓውና ለባምን ምሁርን ሓው ቀታ ኪዳነ ንሰምዕ ኣለና። ንሓደ ደቂቕ ክእለ እየ፣ ሙዚቃ እንዳሰማዕና ድሕሪ ሓደ ደቂቕ ኣብ ሕቶን ርእይቶን ክንኣቱ ኢና። ሕቶኹም ኣብዚ ሕጂ ዝተዘርበሉ ኣተኲርኩም ንሓው ቀለታ ኪዳነ ክትሓትዎ። 88.1 ድምፂ ኤርትራ። ሕቶን ርእይቶን ክፉት ን5 ደቂቕ። 88.1 ኣብ ላይን ዘለኻ መን ክብል? ኣነ ሃይለኣብ። መርሓባ ሃይለኣብ። ኣየ። ከመይ? ጽቡቕ፣ ጽቡቕ፣ ጽቡቕ። ደሓን፣ for some reason፣ ጠፊኡ ስለ ዝነበረ ብዙሕ ኣይሰማዕኩዎን ኣለ። ኦኬ። ብኣኻ። ሓንሳእ ጽንሓኒ፣ ኣብ ላይን ዘለኻ ድሕሪ ሃይለኣብ ክትኣቱ ኢኻ። ኣባና ሓደ ሚስኮሙኒኬሽን እዩ፣ ሓደ ደቂቕ ነይሩ ብዛዕባኡ እትኾንካ ዛረብ ዘለኻ። ኦኬ፣ ኦኬ፣ ደሓን። እሞ ጽቡቕ እዩ ማለት እዩ። እወ። ያ፣ እታ ሓንቲ ክሓታ ክዛረበላ ደልየ ነበርኩ እኳ፣ እስኻ ስለ ዝሓተትካ ኣሪምዋ እዩ። እታ ንኤርትራ ናብ ኦኬ፣ ቀጽል። ንኤርትራ ናብ ኢትዮጵያ ክመልስዋ ዝበላ፣ እታ ቅንዕቲ ኣበሃህላሲ መንዚዖማ ተበለ ምሓሸ ነይሩ። ግን ብዝኾነ ደሓን ኩልና ፈሊጥና ኣለና። ግን ሓንቲ ንሓውና ቀለታ፣ ወላ ኣቦና ቀለታ ክዛረቦ ዝደሊ፣ ክሓቶ ዝደሊ እቲ ኣነ ኣብ ኢንተርኔታት ገለ ብዙሕ ይጽሕፍ እዩ ገለ፣ ግን ስለምንታይ ብመጽሓፍ መልክዕ እቲ ታሪኽ እቲ ዝፈልጦ ከቕርብ ዘይከኣለ? ኦኬ፣ ሓው ቀለታ? ወል፣ ኣብቲ መእተዊ እውን እኮ ገሊፀ ኣለኹ። ኣነ ኩሉ ዳርጋ ኣኪበ ጠርኒፈ ኣለኹ ብዙሕ ነገር። ግን ገለ ገለ ነቲ መፅሓፍ ክትገብር እውን ኣብ ዓዲ ምኻድ ዘድልየሉ ጉዳይ ኣሎ። ገለ ብጭቡጥ ክፈልጦ ዝደሊ ነገራት ኣሎ። ሕጂ ከምቲ ትፈልጦ ኣነ ዓዲ ከይድ ኣይክእልን እየ። ንሱ ስለ ዝኾነ ኸዓ እቲ መፅሓፍ ክፀንሕ ናይ ግድን ተገዲደ ኣለኹ እምበር መደባት ኣለኒ። ብሰብዓታት ዝፀሓፍኳ መፅሓፍ እውን ኣላ ሓንቲ። ስለዚ ሎሚ ኮነንሲ ቀደም እውን ፈንጠርጠር ምባል ናይ መፅሓፍ ኣይገደፍኩን። ብ1970 ምስ ሓደ ካልኣይ ፀሓፍናያ። ዓለም ትሽዓተ ዘይትመልእ 10 ትብል ኣላ እሞ እቲ መፅሓፍ መደብ ኣለኒ፣ ግን ከም ዝብለካ ገለ ገለ ዝጎድለኒ ነገር ስለ ዘሎ ክፅበ ስለ ዝደለኹ እየ። ኦኬ። ዒላ ትመልሳትልካ ዶ? እወ። ያ፣ I think ኣራ ናይ ዓዲ ምኻድ ፀገም ኣለኒ ትብል ኣለኻ፣ ግን ብለካስ እንተ ደኣ ስእልካ ሒዝካ ክትፀንሕ ኮንካ፣ ከምዚ ሓደ ግዜ ሓደ ሓውና ኣብ ናይ ናዝ ሬድዮ ዝበሎ ፀሓይ ዕራርቦ ገለ ምልታት ኣለና ዝበሎ፣ ኣብ ከምኡ እንዲና ዘለና ሕጂ። So, I think ብለካ እቲ እስኻ ቀሪብካ ከይትኸውን እምበር ቀለታ ከይዳነ ገና እዩ ዘሎ። ኣኖ እሱስ ገና እዩ ዘለዎ፣ ግን በዓል ንሕና እሞ ከየንበብናዮ ከዓ ከይንኸይድ ፈሪና። So እቲ ኣሽሙሲ ንኹል ናብ ግምት ኣእትወና ማለት እዩ። ኦኬ። እቶም ዓበይቲ ከዓ ንቐድመኩም እንዲና ዘለና። So Alright. Okay, ሓይለ። Thank you, ሓይለ። Thank you. Thank you. Thank you. ኣብ ላይን ዘለኻ ምን ክብል? ኣብ ላይን ዘለኻ መጀመርያ እታ ኮምፒውተርካ ሚዩት ግበራ ፕሊስ፣ ኢኮ ትገብር ኣላ። ኣብ ላይን ዘለኻ፣ can you hear me? Okay, goodbye. ኦኬ፣ ኣብ ላይን ኣቲኻ ዘለኻ ምን ክብል? ኪሮስ ይበሃል ናዝ። ኪሮስ፣ ካበይ ኢኻ ትድውል ዘለኻ ኪሮስ ሓውና? ካብ ካምቦድያ። ናይ ብሓቂ? እወ፣ ካብ ጥቓኻ እዩ፣ ካናዳ። ኦኬ፣ ኦ፣ ኪሮስ ምሳ። ኦኬ፣ ከመይ ኣላ? ደሓን እየ። ኮምፒውተር ከፊትካ ኣለኻ መስለኒ፣ ሚዩት ዶ ትገብራ? ሕራይ፣ እስኪ ክዓጽዋ ጽናሕ። እወ። ኦኬ። ኦኬ። ሕራይ፣ ኣነ እኳ ርእይቶ እዩ ዘለኒ፣ ሕቶ የብለይን፣ ናብ ሰብ ኪድካለይ። ጽቡቕ። ብመጀመርያ ንኣቶ ቀለታ ኪዳነ ከመስግኖ እፈቱ። ናይ ብሓቂ መጽሓፍ እዩ። ከምኡ ምግባርኩም ከኣ ኣገዳስነት ኣለዎ። ምኽንያቱ ወለዶታት ምርኻብ ማለት እዩ። ምኽንያቱ ብሰንኪ ቃልሲ፣ ብሰንኪ ምፍልላይ እቲ ክሰጋገር ዝግብኦ ኣይተሰጋገረን እሞ ከምዚ ዝኣመሰለ ኣጋጣሚ ብጣዕሚ ጽቡቕ ምዃኑ ይርድኣኒ። ስለዚ በዚ ኣጋጣሚ ነመስግነካ ማለት እዩ። ቀጺለ ገለገለ ርእይቶታት ኣለዋኒ። ኣብቲ ሕጊ እንዳባ ኣቶ ቀለታ ክዝርዝር እንከሎ ብቃል እዩ ነይሩ፣ ብጽሑፍ እዩ ነይሩ ዝብል፣ ብመሰረቱ ሕጊ እንዳባታት ናብ 11፣ 12፣ 13 ክፍለ ዘመን እዩ ዝኸይድ። ግን ብጽሑፍ ግን ኣብ 50ታት መጀመርያ እዩ ብጽሑፍ ኮሽኔር ተዳልዩ በብዓዱ ነቲ ሕጊ ኣብ ወረቐት ክሰፍር ተገይሩ ማለት እዩ። ኦኬ። ካልእ ሃይለ ስላሴ እቲ ሕጊ ብእንዳባታት ብጠቕላሉ ከምዚ null and void ከም ዝገበሮ ማለት እዩ። ኣብዚ እዋን እዚ ከዓ ኣብ ጣልያን ይሰርሕ ነይሩ። ኣብዚ እዋን እዚ ከዓ null and void እዩ ማለት እዩ። Exactly. ግን ምስ ሕጊ፣ ሃገራዊ ሕጊ ዘይገራጮ እንተኮይኑ፣ ክሳብ ሕጂ እውን ይጥቀሙ ድዮም ዝተፈላለየ ኣጋጣሚታት ማለት እዩ። ንኣብነት ዶባት ናይ ዓድታት ተሪኢኻዮ፣ ብመሰረቱ ብሕጊ እንዳባታት ዝቆመ እዩ፣ ግን ይሰርሕ ኣሎ ማለት እዩ። ኦኬ። ኣብቲ ግዜ ፕሪዘርቬሽን ዝነበረ ኩነታት እንተ ደኣ ርኢናዮ፣ ብመሰረቱ ሃይለ ስላሴ እቲ ብማርሻል ሎው እዩ ንኤርትራ ዘመሓድራ ነይሩ። ልክዕ ብእውጅ ከምኡ ኣይገበረን፣ ግን ብኸምኡ እዩ ዝካየድ ከም ዝነበረ እየ ዝርድኣኒ ማለት እዩ። ኦኬ። ኣብቲ ረብሓ ናይ ኣሜሪካውያን ወይ ናይ ምዕራባውያን ንኤርትራ ምስ ኢትዮጵያ ምሕዋስ ዝብል ሲ ሓደ ካብቲ ኣሻቓሊ ዝነበረ ንዕኦም ኤርትራ ጽልዋታት ናይ ዓረብ ስለ ዘለዋ፣ ምናልባት ቀይሕ ባሕሪ ኣብ ኢድ ዓረብ ከይወድቕ ዝብል ስግኣታት ነይርዎም። እቲ ቀንዲ ምኽንያት እዚ ኮይኑ ይስምዓኒ ማለት እዩ። ኦኬ። ኣብ መወዳእታ ክብሎ ዝደሊ ግን ኣቶ ቀለታ ክተባባዕ ዘለዎ ሰብኣይ እዩ መስለኒ። ናይ ግድን። ስለዚ፣ ብተደጋጋሚ እንተተምጽዎ ደስ ምበለኒ ኣነ ብወገነይ ማለት እዩ። እዚ ቀዳማይ ካብ ሳልሳይ ክፋል ስለ ዝኾነ ክመጽእ እዩ። እወ፣ Alright. የቐንየለይ። Thank you. ኣብ ላይን ኣቲኻ ዘለኻ መን ክብል? ጎይቶም እየ። ኦኬ፣ ኮምፒውተር ዶ ሚዩት ትገብራ ጎይቶም? ኦኬ። ኦኬ። ስቲል ኣላ፣ ትስማዕ ኣላ። ሕጂ ኸ? ኣሎ፣ ስማዕ ኣሎ። ኣጥፋያ ኣሎ ንግዚኡ። ኦኬ። ኦኬ። ስማዕ ኣሎ ግን ቀጽል ደሓን። ኦኬ። ኣነ ሲ እንታይ ክሓትት ደልየ፣ ቀዳምነት ትገብርዎ ዘለኹም ጻዕሪ፣ ብጣዕሚ ጽቡቕ እዩ። ንኹሉ ኣፍልጦ እዩ፣ ምኽንያቱ ዘይንፈልጦ ብዙሕ ነገር ኣሎ። ግን፣ ምስቲ ናይ እንዳባ ክብሎ ዝጸንሐ፣ ኣቦና፣ ቀለታ፣ እተን ኣውራጃታት ወይ ወረዳታት፣ ንምንታይ ዘይስመያ? ኩሉ ግዜ ኩሎም ሰብ ዓበይቲ ኩሎም ጎስዮመን ይኸዱ። ሕጂ እናጠፍኣና ኸይድ ኣሎ። ቁጽሪ 9፣ ስለዚ ቁጽሪ 5፣ እወ። ብሓጺሩስ ከምዚ ሕጊ እንዳባ ሕጊ ሎጎ፣ ሕጊ ሓማሴን፣ ሕጊ ካርኔሽን፣ ሕጊ ጽልማ ገለ ዝነበረ ዘይስመያ። ኣቶ ዘይስመያ፣ እወ፣ ምስተን ሳተን ወረዳታት ከኣ እተን ሸሞንተ ድየን? ንምንታይ ኩሉ ግዜ ጎስዮመን ዝኸዱ? ብዛዕባ እዚኣ፣ ማለት ብዙሕ ኣፍልጦ ስለ ዘለዎ ኣስፋሕ ኣቢሉ ተዝገልጸለይ ጽቡቕ ነይሩ። የቐንየለይ። Thank you. ሓው ቀለታ እዚኣ ናይ ጎይትኦም ናባኻ እያ ትሓቶ። ጽቡቕ ሕቶ እዩ ጎይትኦም፣ ሓቅኻ ኢኻ። ግን እንታይ መስለካ፣ እቲ ሕጊ እንዳባታት፣ ብኹሉ ኣርዮም ስለ ዘጥፍእዎ፣ ኣብዚ ሕጂ ይስራሓሉ ኣየሎን። ስለዚ ናይ ኩለን፣ ኣውራጃታት ድን ወረዳታት ድን፣ እቲ ዝነበረን፣ ሕጊ እንዳባታት ሲ ኩሉ ኣርዮም ወሲዶም እዮም። ነቲ ባህልን ነቲ ምትእስሳርን ናይቲ ህዝቢ ከተጥፍእ እንተኾይንካ፣ መጀመርያ ነቲ ዝእክቦም ዝጥርንፎም ኢኻ ተጥፍእ። ስለዚ ከምቲ ኣብ ከበሳታት፣ ከምኡ ዝኣምሰለ ሕጊ እንዳባታት ዝነበረ፣ ኣብቲ መታሕት እውን ኣብ ዝኾነ ይኹን ቦታ ዝመሓደሩሉ፣ ነናቶም ሕጊ ነይርዎም ድዩ? ነይርዎም እዩ። ብጽሑፍ ድዩ? ብቃል ድዩ? ብኸመይ ይነባበሩ? ነናቶም መነባበሪ ነይርዎም እዩ። ስለዚ ኣነ ብወገነይ እንታይ በሃላይ እየ፣ ብድቕቕ ዝበለ መጽናዕቲ ኣጽኒዕካ፣ ክትገልጾ ዝሓሸ እዩ ዝብል እምነት ስለ ዘለኒ። ብዛዕባ እቲ ናይ ኣውራጃታት ግን፣ ጽቡቕ ጌርካ ዘዘከርካኒ፣ ኣውራጃታት ናይ ኤርትራ፣ ሽዱሽተ እየን ነይረን። ዋላ ሕጂ እውን፣ እዚ ኣብ ሽዱሽተ ዞባታት ከፊልና ገለ ዝብሉ ነቲ ህዝቢ ንምዝንጋዕ ወይ ንምትላል ኮይኑ እዩ ዝስምዓና ኣነ። ከመይ ኢለን ደኣ፣ ሽዱሽተ ነይረን ንዝብል፣ ናቕፋ ወይ ከዓ ሳሕል ብኸረን እያ ትመሓደር ነይራ። ወረዳ ነይራ እምበር ኣውራጃ ኣይነበረትን። ከምኡ እውን፣ እዚ እንታይ ትብሉ ባረንቱ ብባርካ እያ ትመሓደር ነይራ። ጋሽ ሰቲት ዝበሃል ምምሕዳር ኣይነበረን። ኩሎም ብቁርደት እዮም ዝመሓደሩ ነይሮም። ኩሉ ብምሉኡ ባርካ እዩ ዝበሃል ነይሩ። እዘን ሽዱሽተ ኣውራጃታት ከኣኒ ሽዱሽተ ካቢነ ሚኒስተራት ነይሮመን ኣብ ግዜ ፌደሬሽን ኤርትራ። ካብ ሽዱሽቲአን ኣውራጃታት ዝመጹ ኣባላት ናይ ባይቶ ኮይኖም፣ ካቢነ ሚኒስተራት ኮይኖም ምስቲ መራሒ መንግስቲ ዘካይዱ ሽዱሽተ ሰባት ነይሮም። እዞም ሰባት እዚኣቶም ሙሉእ ስልጣን ኣለዎ። እቲ መራሒ መንግስቲ ምስኣቶም ከይተማኸረ ሓንቲ ነገር ኣይገብርን እዩ። ዳሕራይ እቲ ፌደሬሽን ምስ ፈረሰ፣ ገለ ምስ ፈረሰ፣ ሳሕል ናታ ከም ኣውራጃ ገይሮማ፣ ካብ ከረን ተፈላለያ ማለት እዩ። እዛ ናይ ጋሽ ሰቲት ከኣኒ ኣብ ባረንቱ ገይሮማ ርእሲ ከተማ፣ ካብ ባርካ ፈላልዮማ ማለት እዩ። ኣብ ክንዲ ሽዱሽተ ሸሞንተ ኮይነን። ስለዚ እቲ ዝበልካዮ፣ ጽቡቕ፣ እንታይ ሽሙ እዩ? እቲ ኣውራጃታት እቲ ሕጊ እንዳባታት ንክጥቀስ ብጣዕሚ ኣድላይ እዩ። ግን ሕጂ ከምዚ ሓውና ኪሮስ ክዛረቦ ዝጸንሐ፣ ብዙሕ እዩ ዘሎ፣ ዋላ ዘይንፈልጦ ዘይበጻሕናዮ እውን ኣሎ። ስለዚ ቅድሚ ኣብ ጽሑፍ ወይ ኣብ ሜድያ ምዝራብ፣ ድቕቕ ዝበለ መጽናዕቲ የድልዮ እዩ ዝብል እምነት እዩ ዘለኒ። የቐንየለይ። Thank you። ክቡራን ሰማዕትና፣ መስከረም.net ኣብ ቻት ሃውስ 245 ሰብ ዝሰምዑ ኣለዉ ኢሉ። ከምኡ እውን ኣብ ናይ ጆከር ፓልቶክ ይስማዕ ኣሎ ኢሉ። ጸጋይ ዮሃንስ ጸገም ኣለኒ ይቋረጽ ኣሎ ይብል ኣሎ። ምናልባት እቶም ብስኒትና ምስማዕ ዝኣብየኩም ዘሎ መስከረም ፈትኑ፣ መስከረም እንተ ደኣ ኣብዩ ኸኣ ኣብ CKDU ፈትኑ። Thank you። ኣብ ላይን ዘለኻ መን ክብል? ጆከር ያኒ። መርሓባ ጆከር። መርሓባ ይባ፣ ኢንሻላህ ኸይር። ኣላህ ይባርክ ፊክ። ቀጽል። ሕቶ ወይ ርእይቶ ኣለካ ጆከር? ኣነ ከም ሕቶ ከቕርባ እየ። ኦኬ። ንሓውና ቃለታ ኪዳነ መጀመርያ እዚ ተጀምሮ ብኣኻ ይኹን ቃለታ ኪዳነ ዝቐጻልነት ንክህልዎ፣ መጀመርያ ላቦ። ካልኣይ ንኣብነት ኣብ ናይ 50ታት ዝነበረ ኩነታትን እዚ ሕጂ ምዕባለ እንኸዶ ዘለና ኩነታትን እቲ ናይ እንዳባ ሕግን እዚ ሕጂ ክፍጠር ዘለዎ ከመይ ጌርና ከነመዓራርዮ ይከኣል ዝብል ወይ ከዓ ኣረኣእያኻ ምስዚ ሓድሽ ምዕባለን እቲ ናይ ቀደም ዝነበረ ኩነትን ምስዚ ሕጂ ንገብሮ ዘለና ቃልሲ ብኸመይ ይዛመድ፣ ብኸመይ ትርእዮ ኢልካ ሕተተለይ። ኦኬ፣ thank you ጆከር። ቅድሚ ምምላስካ ኣብዚ ኣሎ ሓደ ሰብ፣ ኣብ ላይን እትየካ ዘሎ ሓንሳእ ንቐለታ ዕድል ሃቦ ክምልስ። ጆከር ሓቲትዎ ዘሎ ሕቶ ኣብ መጻኢ ኣብቲ ህሉው ኩነታት ክትምልሶ ዝግብኣካ ነገር ነይሩ። ሕጂ ግን እንድሕር ትምልሶ ደሊኻ፣ go ahead ቀለታ። ኦኬ። ወል፣ ሰላም፣ ሰላም ጆከር፣ ቀንየለይ። እቲ ናይ ሎሚ እንታይ ይመስለካ? እቲ ሕጊ እንዳባታት እኮ ኣብቲ ሽዑ ግዜ ነቲ ሽዑ ዝነብር ዝነበረ ህዝቢ ዝገበርዎ ሕግታት እዩ። ሕጂ ካብቲ ሽዑ ዝነበረ ሕግታት ነዚ ሎሚ ዘሎ ሕብረተሰብ ዝጠቅም እንተልዩ ክንወስድ ኢና ካብኡ። ዝጓሓፍ እንተልይዎ እውን ክንጉሕፎ ኢና። ዝውሰኽ እንተልይዎ እውን ክንውስኾ ኢና። ልዕሊ ኩሉ ንሕና ኤርትራውያን ሕግና ባዕልና ንሕንጽጸሉ፣ እዚ ክፉእ እዩ፣ እዚ ሕማቕ ኢሉ ህዝብና ዘድምጸሉ፣ ርእይቶ ዝህበሉ ሕጊ ክንገብር ክንበቅዕ ኣለና። እቲ ሕጊ እንዳባታት ከምዚ ዝበልክዎ ኣይኮነን ዶ ሎሚሲ፣ እቲ ሽዑ ግዜ እውን ምስቲ ሽዑ ዝነበረ ኩነታት ዝሰርሕዎ ስለ ዝኾነ፣ ብፍላይ ንደቂ ኣንስትዮ ዝትንክፍ ገለ ገለ ጎዳኢ ሃሳዪ ዝኾነ ሕግታት ነይሩ እዩ። ስለዚ እንታይ እዩ ኣነ ብርእይቶይ መጀመርያ እሞ ኣብ ሕጊ ምሕንጻጽን ኣብ ብሕግና ክንከይድ ንኽእለሉ ኩነታት ሃዋህው ንፍጠር። ድሕሪኡ እንታይ ኣለዎ ድዩ? መዓት ምሁራት ናይ ሕጊ ኣለውና። እቲ ዝጠቅም ምስዚ ሕጂ ዝኸይድ የምጽእዎ፣ እቲ ዝጓሓፍ ከኣ ጉሕፍዎ ዝብል እምነት እዩ ዘለኒ። የቐንየለይ። Thank you። ኣብ ላይን ዘለኻ መን ክብል? ኣነ ኣብርሃም ኣይነ፣ ከመይ ኣምሲኹም? መርሓባ፣ መርሓባ ኣብርሃም። ብመጀመርያ ናዝ ብጻይ ቀለታ ኪዳነ በቲ ትገብርዎ ዘለኹም ብጣዕሚ የመስግን። ካብቲ ታሪኻት ሕጂ ሓንቲ ንእሽቶ ገሊጽዎ ዝነበረ፣ ኣነ ካብ ሓንጎለይ ኩሉ ግዜ ዘብለኒ ብዛዕባ ናይ ሓረካ ወይ ናይ ማሕበር ሸውዓተ ዝነበረ ብጣዕሚ ጽቡቕ ነይሩ። እቲ ንህዝብኻ ኣረዲእኻ፣ ዳሕራይ ሰሪዕኻ፣ ካብኡ እንድሕሪ ጥዒሙ ናብቲ ብረታዊ ምቅላስ እዩ። እቲ ቀዲሙ ዝወጸ ንሕና ኣብቲ ናይ ተጋድሎ ሓርነት ኤርትራ፣ እሞ እቶም መራሕቲ ናይቲ ወተሃደራዊ ዝነበሩ፣ እቲ ባህሊ ናይ ኤርትራን እቲ ካልቸር ናይ ኤርትራ ኩሉ ዘይፈልጡ ወተሃደራት ናይ ኢትዮጵያ፣ ናይ ሱዳን ዝነበሩ፣ እዚ ምስ ጀመረ፣ እዚ ናይ ማሕበር ሸውዓተ ጀሚሩ እንተዝኸውን፣ በቲ ዝጀመሮ ብኸምኡ ኢሉ ቀጺሉ፣ ኣብ መጨረሻ እንድሕሪ ኣብ ብረታዊ ቃልሲ እንተንጅምር፣ እቲ ብድሒሩ ዝመጸ ናይ ምፍንጫል ክመጽእ ኣይምኸኣለን ዝብል ኣተሓሳስባ ኣለኒ። ብጻይ ቀለታ ኪዳነ እንታይ ኣረኣእያ ኣለካ ከምዚ? Thank you። Thank you። ቀለታ። እታ ሽሙ ይሓዝኩዋን መን ክብል? ሽምካ ይሓዝኩዋን፣ ብዝኾነ ግን ኣነ 100 ካብ 100 ምሳኻ ሰማማዕ እየ። ሰውራ ኤርትራ ኣብዚ ሕጂ ዘለናዮ ከብጽሓና ዝኸኣለ ምኽንያት ብቕንዕና፣ ህዝብኻ ኣንቂሕካን፣ ህዝብኻ፣ ኣረዲእካን ብመኺርካን ኣስተውዒልካን ዘይነቐለ ስለ ዝኾነ እዩ። ስለዚ እቲ ናይ ሓረካ ቀጺሉ እንተዝኸውን፣ ኣብ ቁም ነገር በጺሑ እንተዝኸውን፣ ኣነ፣ ኣብዚ ሽግር እዚ፣ ኣይምወደቕናን ዝብል እምነት እዩ ዘለኒ። ልክዕ ከምቲ ናትካ እሞ፣ ኣበይ ንረኸብ ሕጂ በይ ድሕሪት ንመልሶ? እቲ ዝገርመካ ሲ ብብረት ጌርካ ምጥፋእ እዩ እምበሪ። ንሓደ፣ ህዝበይ ከማዕብል ክምህር፣ ከንቅሕ ዝብልሲ ብብረት ምድምሳስሲ ዋላ ንዝኾነ ሰማዓዊ እምበሪ፣ ተቐባልነት ዘለዎ ኣይኮነን እሞ ኣነ 100 ብ100 ከበቲ ናትካ ሓሳባት ዝሰማማዕ እየ። የቐንየለይ። ክቡራን ሰማዕትና እምበኣር ሕጂ፣ ኦኬ፣ the last person፣ ናይ መጨረሻ ሰብ ኣብ ሕቶን ርእይቶ መን ክብል? ሄሎ። ሄሎ፣ መን ክብል ኣብ ላይን ኣትያ ዘላ? ኦ፣ ያ፣ ኣነ፣ ናት ክብል ተቐኒኻ። ኣነ ሽመይ ግርማይ። ግርማይ። ኦ፣ ግርማይ። ክብል ግርማይ፣ ያ፣ I don't know, I haven't ኣይከድካን ዓዲ ስጋዕ ሕጂ? እ? ዓዲ ስለ ትኸይድ ካልኣይ ሽም ክትህብ ኣይደሊና። ዓዲ በጻሕካ እንዲኻ ገና? No, in fact, I just came in, like, about 2 weeks ago, ዝገርመካ። Yeah, no, no, seriously, that's why you didn't hear me lately. Okay. So, I don't know, ብዛዕባ እዛ ርእስኻ እዛ፣ እዚ ልዕልና ሕጊ፣ ህዝቢ ኤርትራስ ኣብ ልዕልና ሕጊ ዘለዎ ኣኽብሮ ገለሲ፣ ኩሉ ሳብ መቸም ታሪኽ ነቲ ታሪኹ እንዲ ዝመስል። In fact፣ በዓል ጥልያን ገለሲ እንታይ ዝብል ኣሎ ምስለካ፣ እዞም መብዛሕትኦም እዞም ኤውሮጳ ንኣፍሪቃ ክኸዱ ከለዉስ ሕጊ ኣይነበረን፣ ሕጊ ጌርናዮ፣ ሕጊ ከኣ ኮይንና መወዳእታ ዝብል ኣዘራርባ ኣሎ። ኣብ ኤርትራ ገለ ግን፣ you know፣ ኩሉ ሰብ በናቱ ሕጊ፣ ዋላ ሓንቲ ገለ ብረት ኣየድልየካ፣ ገለ የድልየካ ምስ ረኣይዎ፣ it in fact help them to go straight to do their colonial business, which is exploit. ኣብዚ ጋሻኻ ገለ ግን ንኢትዮጵያ እውን ንሃይለ ስላሴ ከምኡ ኢሎሞ እዮም ከይዶም፣ ናው ንዝመረቐልና ገለ መለ ገለ ኢሎሞ ነቲ ሕጎም ከርእይዎ ኢሎም ከይዶም ሲ፣ if you know Ethiopian history ከኣ ንሱ ከኣ ስዩመ እግዚኣብሔር ዘእምነገደ ይሁዳ ስለ ዝነበረ፣ እቲ ሕጊ ካብ ኣባጅጎ ናብኡ ንሱ ከኣ ንዕኦም እዩ። ሕጂ እዞም ኤርትራ ናቶም ሒዞም ምስ ከድዎ ገለሲ ናይ ብሓቂ ገለ ምሻለክ ሓደ ኣገዳሲ ሂስቶሪካል ኢቨንት እዩ ገለ ነይሩ። ግን ኣበይ፣ ገለሰ ነታ ነገር ናብ ጢልያን ገለ ገዲፎም ነቲ ናይ ኢትዮጵያ ተገብረ ኣይጠቐስዋን እሞ ቁሩብ ኣብኣ ገለ እንተዝብሉና ጽቡቕ ነይሩ። የቐንየለይ። ኦኬ፣ thank you። ቀረታ ቅድሚ ምምላስካ ምናልባት ስቴትመንት እያ ነይራ፣ ግን ክትመልሳ ተደሊኻ። Go ahead። ብሓደ ወገን ቀለታ እንታይ እዩ ዝብል ዘሎ መስለካ? ብዙሓት ጽሑፋት ከም ጽሓፉ ኤርትራ ቅድሚ ኢትዮጵያ ሕጊ ብጽሑፍ ከም ዝነበራ እዩ ዝምልከት። ንዓዲ እንግሊዝ እውን ብ800 ዓመት ከም ትቕድማ እዩ ዝብል። ኣብ ኩናማ ዝነበሩ ነገስታት ከም ስርዓት ምስ በዓል ግብጺ ብሕጊ ይራኸቡን ይዛረቡን ነይሮም። ኢትዮጵያ ክንብል ከለና ኣብቲ ግዜ እቲ ብንስኻ ትገልጾ ዘለኻ ሓቂ እዩ። ሃይለ ስላሴ ምስ መጸ ኢትዮጵያ ኮይና፣ ቅድሚኡ ዝነበረ ግን ዝተፈላለዩ ዝነበሩ ሕጊ ይንበሮም ኣይንበሮም ንሕና ኣፍልጦ የብልናን። ስለዚ ካብዚ ተበግሶ እዩ እቲ ኤርትራውያን ኣቐዲሞም ገሊጸ ነይረ፣ ምስ መንግስቲ ኢና ንሕና መንግስቲ ኮይና ምስ ሕግና ኢና ንኢትዮጵያ ኣቲናያ። እቲ ኢትዮጵያ ከኣ ነቲ ናትና ሕጊ ተቐመትሉ ይመስለኒ። ካብ ኣባጅጎ ዝወረደ ዝብሎ ዘሎ ብዛዕባ እዚ ይዛረብ ዘሎ እሞ ከመይ ትርእዮ? ወል፣ ኣነ እኮ መጀመርያ ነገር ኣነ እዛ ንሱ ዝብላ ዘሎ ኤርትራውያን ሲ ሕግና ኣጽድቐልና ኢሎም ኣብ ሃይለ ስላሴ ዝኸዱ ኣይፈልጥን እየ፣ ሰሚዐ ኣይፈልጥን እየ፣ ንመጀመርያ ግዜ ዝሰምዕ ዘለኹ። ምኽንያቱ ሲ ክሳዕ፣ ፌደሬሽን ዝፈርስ፣ ብሕጊ እንዳባ እዩ ዝኸይድ ነይሩ። ፌደሬሽን ምስ ኣፍረሰ ኸኣ ፍትሓ ብሄር እዩ ምጽኡ፣ ንጉስ ሃይለ ስላሴ። ፍትሓ ብሄር ኣምጽኡ ሲ ቀጽል፣ ሰብ ከም ዝኸዱስ ኣይፈልጥን እየ እሞ ብዛዕባ እዚ ኣነ፣ ኤርትራውያን ሲ ብሕጊ እናቦኦም እናበሩ ከም ዝነበሩ ክሳዕ ፌደሬሽን ዝፈርስ ስለ ዝፈልጥ፣ እታ ዝብላ ዘሎ ኣይፈልጣን እየ፣ ስለዚ ብዛዕባ ርእይቶ እንተዘይሃብኩ ሕሸኒ። ኦኬ፣ ሓንሳእ እሞ ጽንሓኒ እዚኣ። ኣብ ላይን ኣተ ዲኻ ዘለኻ? ኮምፒውተርካ ሚት ግበሮ መጀመርያ፣ ክንሰማማዕ መታን። ኦኬ፣ እምበኣር ኣነ ኸኣ እንታይ እየ ዝብል ዘለኹ፣ ክምለሰካ እየ ኣእትየካ ኣብ ላይን ዘለኹ። ኣዘራርባ ናይዚ ወዲ፣ ጸዓዱ ናብ ኤርትራ ክመጹ ከለዉ ጥልያን ገዛእቲ ሕጊ ጸኒሕዎም እዩ። ነቲ ሕጊ ናህና ምስ ረኣይዎ እውን ዝተገረሙ ሰባት ነይሮም እዮም። ነዚ ሒዞም እዮም በዓል እንግሊዝ ነቲ ናህና ሕጊ ሒዞም እዮም ንሃይለ ስላሴ ናብ ፌደሬሽን ሂቦሞ። እሞ ንሱ ኸኣ ካብ ኣባ ጅቦ ዝወረደ ገይሩ ከም ካብኡ ዝመጸ ገይሩ ቀሪብዎ ዝብል ዝነበረ መሲሉ እዩ ተረዲኡኒ እሞ፣ ኤኒወይ፣ ካልኣይ ግዜ ስደዊሉ ክንዛረበላ ኢና። ኣብ ላይን ዘለኺ መን ክብል? ኢሳያስ ጸጋይ ካብ ዓዲ እንግሊዝ እየ። ናዚ ትሰምዓኒ ኣለኻ? መን ኢልክኒ? ኢሳያስ ጸጋይ ካብ ዓዲ እንግሊዝ። ካብ ዓዲ እንግሊዝ። ኦኬ፣ ኢሳያስ፣ ከመይ ኣለኻ? እግዚኣብሔር ይመስገን፣ ደሓን እየ። ኦኬ። ሕቶ እኮ የብለይን፣ ኣብ ርእይቶ እየ ክኸይድ ጥራይ። Sure, go ahead. ያ፣ ንክቡር ጅግና ኣቦና ሃገራዊ ኣቶ ቀለታ ኪዳነ መስግኖም ባህ ይብለኒ። ምኽንያቱ ኣብዚ እዋን ተኣፋፊ ብትብዓት እቲ ርእይቶኦም ምግላጽ ኣብ ጎኒ ህዝቦም ሃገሮምን ጠጠው ስለ ዝበሉ፣ ኣቦይ ቀለታ ብትውልዶም ኤርትራዊ፣ ብመንፈሶም ኤርትራዊ፣ ብስምዒቶም ኤርትራዊ፣ ስለዚ ነዚ ሃገርን ነዚ ህዝብን ከምዚ ይገብርሉ ስለ ዘለዉ፣ ነቦይ ቀለታ ከመስግኖም ደስ ይብለኒ። መንእሰያት ኣብዚ ግዜ ዘለና ከኣኒ ካብ ከምዚኦም ዓይነት ናይ ዕድመ ሰብ ጸጋን ኣፍልጦ ዘለዎም ክንመሃር ጽቡቕ ኮይኑ ስለ ዝተረኣየኒ ቴንኪው ክብሎም እየ ኣትየ። ስለዚ የቐንየለይ ኣቦይ ቀለታ። ናዚ ከኣ ስለቲ ኩሉ ትገብሮ ዘለኻ በብእዋኑ ብስም ህዝቢ ኤርትራን ኩሉ መጎስ ካብ ህዝቢ ኤርትራ እዩ እሞ ቴንኪው። ኣብ ካልእ ግዜ ኣብቲ ርእይቶ ምሃብ ክመጽእ እየ፣ ኣብቲ ሓሳብ ምስ ሰፍሐ ማለት እዩ። እዚኣ እያ እቲ ሓሳበይ። የቐንየለይ። Thank you, thank you. ኦኬ፣ ክቡራን ሰማዕትና፣ ሕጂ ንግዚኡ ሕቶን ርእይቶን ጠጠው ክነብል ኢና። ኣብቲ ናይ መደምደምታ ናይዛ ቀዳማይ ክፋል ሕቶ መታን ክንበጽሕ። ሓው ቀለታይ፣ thank you። ኩሉ ስጋዕት ናይ ፌደሬሽን ምፍራስ፣ ናይ በዓል ጀብሃ ምምስራት፣ እዚ ኩሉ ኣዘንቲና ኢሉና። እታ ሓንቲ ሕቶ ንዓይ ብድሕሪኡ ኮምቦኒ ተማሂርካ፣ እዚ ኩሉ ምስ ኣበልካ፣ በየናይ ዓመተ ምህረት ኢኻ ኣመሓዳሪን ከንቲባን ናይ ዓዲ ኳላ ዝኾንካ? ክሳዕ 1963፣ ከምቲ ኣቐዲመ ዝገለጽክዎ መምህር ነይረ እንደ፣ ብ64 ኣብ ምምሕዳር ከይደ ማለት እዩ። ኣብ ምምሕዳር፣ ከምቲ ዝገለጽክዎ ኣብ መጀመርያ ኣስመራ ነይረ። ኣስመራ ብዙሕ ኣይገበርኩን፣ ቀልጢፈ ንዓሰብ ከይደ። ኣብ ዓሰብ ገለ ዓመታት ገይረ። ካብ ዓሰብ ንባጽዕ መጺኤ፣ ኣብ ባጽዕ እውን ከምኡ ገለ ዓመታት ገይረ። ካብ ባጽዕ እውን እንደገና ንቁርደት ገይረ መጺኤ። ኣብ ቁርደት እውን ሒደት ዘይኮነ 5 ዓመት ገይረ። ኣብ መወዳእታ ናይ ከተማ ኣመሓዳሪ ዝኾንኩ ካብ ቁርደት ምስ ከድኩ ናይ ዓዲ ኳላ። ስለዚ እዚ ብ1973 እዩ ማለት እዩ። እዚ ቅድሚኡ ክትነግረኒ ዝጸናሕካ ኣብ ምምሕዳር ዲኻ ትሰርሕ ነይርካ እዞም ኩለን ዓድታት ወይስ ከም ከንቲባ ኮንካ ኢኻ ኮለል ትብል ነይርካ? ኖ፣ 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 ኖ። ኣብ ምምሕዳር እየ። ብተራ ሰራሕተኛ እየ ጀሚረ። እንዳቐጸልኩ፣ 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 ካብ ግዜ ናብ ግዜ ደሞዘይ ይኹን መዓርገይ ይኹን እንዳተመሓየሸ፣ እንዳተመሓየሸ፣ ድሕሪ 10 ዓመት እየ በጺሐዮ እቲ ናይ ሓላፍነት ምውጻእ። ኣየነይትን እያ ቀድም መጺኣ፣ እታ ከንቲባትነት ድያ ወይ እታ ኣመሓዳሪ እያ? እንታይ መስለካ፣ ክልቲኤን ሓደ እየን። ሓደ ዝብለካ ኣመሓዳሪ ብእንግሊዝ ታውን ኦፊሰር እዮም ዝብልዎ። ኦኬ። ብኣምሓርኛ የከተማው ሹም ይብልዎ። ንኣብነት፣ ገለ ፍልይ ዝበሉ ከዓኒ ሜየር ይብልዎ፣ ከም በዓል ናይ ኣስመራ ሕጂ ከተማ ሽም ኣይኮነን ዝበሃል፣ ሜየር እዩ ዝበሃል። እንታይ ሽሙ ግን ታውን ኦፊሰር ወይ ከዓ ኣመሓዳሪ ከተማ እዩ ዝበሃል። የከተማው ሹም እዮም ዝብልዎ ኣምሓራ። ኦኬ። ስለዚ ኣብ 74፣ 73 ገጽካ ኢኻ ኣመሓዳሪ ኮይንካ ማለት እዩ። እወ። እዚ ማዕርግ እዚ ምስ ብዙሓት መኳንንቲ ናይ ኢትዮጵያ ከራኽበካ ከም ዝኽእል ጥርጥር የብለይን። ካብዚ ተበግሶ ሓንቲ ጽሕፍቲ ንዝገበረ ንገረሉ ወይም ግበረሉ እትብል ንሰለስተ ዓበይቲ መኳንንቲ ናይ ኢትዮጵያ ዝነበሩ ኤርትራውያን ሰሚኻ ነይርካ። ነዛ ጽሕፍቲ እዚኣ ብመጀመርያ ከተቕርባ ዝደረኸካ ምኽንያት እንታይ እዩ? እቶም ሰባት፣ እቶም ክልተ ናይ ጀነራል ጎይትኦም ታሪኽ ዳርጋ ብዙሕ ተዘርዚሩ እዩ። ናይ ኣማን ዓንዶም ብሓጺሩ፣ ናይ ኣማኑኤል ግን ንፈልጦ ጉዳይ ስለ ዘሎ ነዚአን ክንትንትነልና ደሊና ነርና። ታንክ ዩ ናዝ። ደስ እንዳበለኒ እንታይ መስለካ፣ ኣብቲ በዓል ሕድራይ ዝዝርዝርዎ ዝነበሩ ጀነራል ጎይትኦምኒ ጀነራል ኣማን ዓንዶምኒ ኣልዒሎሞም ነይሮም። ግን ኣነ ኸኣ እታ ናይ ኣቶ ኣማኑኤል ምትራፋ ቁሩብ ቅር ኢላትኒ፣ ክውስኸሎም ደልየ፣ ክምልኣሎም ደልየ። እንታይ እዩ ኣቶ እንታይ ኣማኑኤል? ማለት እዩ? ንሶም ብድሕሪ እቲ ናይ ኤርትራ ኩነታት ኣብ ኢትዮጵያ ድዮም ኣብ ገለ ናይ ኢሰፓ ኣብ ገለ ዝለዓለ ስልጣን ኣብ ዝለዓለ ገለ ምስ በዓል መንግስቱ ሓንሳብ ፋቐሩ ሓንሳብ ባእሱ ኣብ ብዙሕ ክስታይ ኮይኖም ስለ ዝነበሩ ናቶም ታሪኽ ገሊኦም ሰባት ብክፉእ ከልዕልዎም ኢኻ ትረክብ፣ ገሊኦም ከኣ ብጽቡቕ ከልዕልዎም ኢኻ ትሰምዕ። ስለዚ ኣነ ከኣ በቲ ዝፈልጦ ከምዚ ዝበልኮ ኣብ 73 ኣዲስ ኣበባ ኸድና ነርና። ካብ ኤርትራ፣ ካብ ኩለን ከተማታት ናይ ኤርትራ እቶም ኣመሓደርቲ ናይ ከተማታት ካብ ኣስመራ ጀሚርና ኣብ ኢትዮጵያ ኸድና ነርና። ናይ ሙሉእ ኢትዮጵያ ናይ ምምሕዳር ሰሚናር ተገይሩ ነይሩ። እዚ ኣብቲ ቴሌቪዥን ናይ ኢትዮጵያ ገለመለ ስለ ዝወፀ፣ ኩሎም ኤርትራውያን ኣብ ኢትዮጵያ ዝቕመጡ ኣጋይሽ ኣሕዋቶም መፂና ከም ዘለና ፈሊጦም፣ ካብቶም ዝዓደሙናን ዘአንገዱናን ሓደ ንሶም እዮም። ንስኻ ኣቶ በዚ ሰዓት ካበይ ኣማኑኤል ዓንድኪኤል እዮም። ንስኻ ካበይ ኢኻ ትኸይድ ዘለኻ ሽዑ? ካብ ዓዲ ዃላ? ካብ ዓዲ ዃላ ዲኻ ትኸይድ ዘለኻ? ካብ ዓዲ ዃላ፣ እወ። ሕራይ። ኣብዚ ሕጂ ናይ ኣስመራ፣ ናይ ደቀምሓረ፣ ናይ ዓዲ ዃላ፣ እባ ናይ ቁርደት፣ ናይ ባጽዕ፣ ናይ ገለ ኩሎም ብምልኦም፣ ሓደ ካብ ምምሕዳር ናይ ጠቕላይ ግዛት ዶክተር ያሲን ኣበራ ጠሪፉና ኢና ናብ ኢትዮጵያ ኸድና። ሕጂ ተገዳስነት ትርእየሎም ብዛዕባ ኤርትራ። እቲ ናይ ጀብሃን ሻዕብያን ምፍልላይ ተገይሩ ኣብ ኤርትራ ብዙሕ ሓዘን እዩ ተፈጢሩ ነይሩ። ጀብሃ ኣብ ክልተ ተመቒሉ ተባሂሉ ብዙሕ፣ ዋላ እቶም ፖለቲካ ዝከታተሉ ዲሞራላይዝ እዮም ኮይኖም ነይሮም። ኣነ እኮ ሓቂ ሓይሽ ኣብቲ ፖለቲካ ድሓር ምስ ኣምጻእካለይ ሕቶ ደኣ ክገልጾ እየ እምበር ብዙሕ ኢንቮልቭ ኣይነበርኩን። ግን ብዙሕ ሰብ ሞራሉ ወዲቑ እዩ ነይሩ። ሕጂ ሓደ፣ ኣቶ ኣማኑኤል ድራር ገይሮምልና ኣጥቢቖም ብዛዕባ ናይ ኤርትራ ፖለቲካ ሓቱና ነይሮም። ኣብዚኦም ሕጂ ሓደ ሽሒም ግዕደር ዝበሃል ናይ ባጽዕ ከንቲባ ዝነበረ፣ ወዲ ዓፋር እዩ፣ ምሳና ነይሩ። ንባጽዕ ኣብቲ ከባቢ ባጽዕ ኣብ ዓዱ ሃገረሰብ፣ ገለ ሰቡ ሞይትዎ ምስ ከደ ጀብሃ ወሲዳቶ ክልተ ሰሙን ድያ ሰለስተ ሰሙን ሒዛቶ ነይራ። ሕጂ ሕቶ ምስ ኣብዝሕሎም ነቶም ምሳና ዝነበሩ፣ ዋ፣ ካብ ኩሉ ንዓና ተሓተና፣ ከመይ እዮም፣ እንታይ እዮም፣ እንታይ ይመስሉ፣ ከመይ እዮም፣ ብረቶም ከ፣ ክዳኖም ከ፣ ገለ ብዙሕ ሕቶታት እዩ ነይሩ። እዚ እናበልካ ክልተ ሰሙን ድዩ ሰለስተ ሰሙን ምስኦም ገይሩ፣ ኩሉ ኩነታቶም ክነግረካ ክእል እዩ ኢሎሞ። እዚ ዝብለካ ዘለኹ ወዲ ዓፋር ሽሕን ግዕደር ይብልዎ። ኩሉ ናይቲ ኩነታቶም፣ ዕላምኦም፣ ብምሉኡ ገሊጹሎም ብጣዕሚ ከም ተሓጎሱ፣ እምበኣር እዛ ኤርትራ ሲ ውዒላ ሓዲራ ሲ ሰብ ክህልዋ ኢሎም ተስፋ ከም ዝገበሩ እዝከረኒ። ሕጂ እዚ ኮይኑ፣ ኣመሓዳሪ ናይ ኤርትራ ገይሮም ምስ ኣምጽእዎ፣ ከምቲ ኣብ እቲ ጽሑፈይ እውን ገሊጸዮ ዝነበርኩ፣ እቲ ናይ ጦር ዝነበረ ሓላፊ፣ እቲ ኩሉ ህዝቢ ኣስመራ ወከዛግር ምስ ከደ፣ መደብ ኣውፅኡ በቃ ንዝኣተወ ብጥይት ከጥፍኦም ነቲ ህዝቢ። ከይዱ ሰንበት ምድሪ፣ ንስኻሲ እምበኣር ኣብዚ ኮፍ ኢልካ ኣለኻ፣ ህዝብኻ ሸፊጡ ከም ዝበሎ ትፈልጥ ዲኻ ኢልዎም። ኣነ ዝፈልጦ የብለይን፣ እንታይ ኢኻ ትብል ዘለኻ ኢሎሞ። ዋ፣ ህዝቢ እኮ ከይዱ እዩ ዘሎ ነቶም ደቁ ክርኢ ሸፋቱ ገለ ኢልዎም። ኣነ ዝፈልጦ የብለይን እዩ። እምበኣር ሕጂ ከም ዝሓበርኩኻ እዚ ጉዳይ እዚ ኣነ ስጉምቲ ክወስድ እየ። ከም ዝሓበርኩኻ ግን ወረቐት ፈርም ኢሉ ወረቐት ኣቕሪብሎም። ኣይፍርምን ኢሎሞ፣ ጽናሕ ሓንሳእ ኢሎም ንጀነራል ጎይቶም ኣምጺኦሞ። ጀነራል ጎይቶም ከኣ ከምቲ ዝገለጽኩ ኣነ፣ ኖ፣ እዚ ዋላ ሓንቲ ዘሰክፍ የብልካን፣ እንተ ገደደ ገደደ፣ ንሕና ሓይሊ ዘድልየና እንተኾይኑ፣ ሓይሊ ናይ ኮማንደስ ኣምጻልና ሓግዘና ክንብሎ ኢና ንኮሎኔል ሃብተማርያም። ካብኡ ተሪፉ ግን ሓደ ሽፍታ ከም ዘይኣቱ ነረጋግጸልካ። ኤርትራ ኣርባዕተ ብሎኮ እየን ዘለዋ፣ ኣርባዕቲኤን ብሎኮ ከኣ ክንሕዘን ኢና። ሽፍታ ዘለዎ፣ ሽፍታ ዝበሃል እንተኣትዩ ንሕና ተሓተቲ ንኸውን ኢሎሞ። ንስኻትኩም ሸፋቱ፣ ደቅኹም ሸፋቱ ኢልዎም። ክንረኣኣ ኢና ምሸት ኢሉ ኣብ ስጉምትታት ምውሳድ፣ ኣብ ምጽዋዕ፣ ኣብ ገለመለ፣ ኣብ ተጠንቀቕ ኣትዩ ምስቶም ጦር ሰራዊት ኣስቸኳይ ኣዋጅ እዩ። ህዝቢ ዝገብሮ ነገር የለን። ሕጂ እዞም ዓቕሚ ዘይብሎም ኤርትራውያን ቀልጢፎም ኣውያት ናብ ጀነራል ኣማን ዓንዶም ሰዲዶም። ጀነራል ኣማን ዓንዶም ምስቲ ኩሉ ስርሑ፣ ምስቲ ኩሉ ሓላፍነቱ፣ እቲ ህዝቢ ኤርትራ ምእንቲ ክድሕን ሽዑ ንሽዑ በሉ መጸኩም ኣለኹ ኢሉ መጺኡ ነዚ ሰብኣይ ጠጠው ኣቢልዎ። ህዝቢ ኤርትራ ኸኣ ካብ ወከዛግር ሓንቲ ደም ከይነጠበት ገገዝኡ ኣትዩ። ስለዚ እቲ ናይ ህዝቢ ኤርትራ ድሕነት ብኦም ከም ተፈጸመ ድፈልጥ ናይ ሽዑ መዓልቲ። ብድሕሪኡ ኢሰፓ ድዮም ነይሮም፣ ገለ ድዮም ነይሮም፣ ገለ ድዮም ነይሮም፣ ኣነ ኣብኡ ክኣቱ ይደልን እየ፣ ዝፈልጦ እውን የብለይን። ኣነ ንባዕለይ ወፂአ እየ ነይረ፣ ኣብ ገድሊ እየ ነይረ። ኣብታ ኣነ ዝነበርኩላ ግን እዚኣ ከም ዝገበሩ ስለ ዝፈልጥ፣ እዚኣ ኸዓ ናይ ብዙሓት ኣሽሓት ህዝቢ ህይወት ምድሓን ቀላል ስለ ዘይኮነት፣ ህዝቢ ኤርትራ ክፈልጣ፣ ብፍላይ እቲ መጻኢ መንእሰይ ወለዶ ክፈልጣ ኣለዎ ብዝብል እየ። ኣስመራ ኣብ ናህና ኹን ዋላ ከባቢና ዕድመ ዝነበረ ኣብ ኣስመራ ነዚኣ ዘይፈልጥ የለን፣ ብምሉእ እዩ ዝፈልጣ። ስለዚ እዚኣ እታ ኩነታት ወድሓንካ። ብዛዕባ ጀነራል ኣማን ዓንዶም ኣፍልጦኻ እንታይ ይመስል? ብዛዕባ ጀነራል ዓንዶም ኣይፈልጦን እየ። ብዙሕ ብዛዕባኡ ከምዚ ከምዚ ክብል ኣይክእልን እየ። ግን ኣብታ ንኤርትራ መጺኡላ ዝነበረ ግዜ ብዙሕ ንህዝቢ ኤርትራ ሰንከልከል ኣቢልዎ እዩ። ምኽንያቱ እቲ ኣቀራርብኡ ኹን እቲ ዝለዓለ በዓል ስልጣን ናይ ኢትዮጵያ ምዃኑ፣ ብፍላይ ነተን ሰውራታት ናይ ኤርትራ ንጀብሃ ኹን ንሻዕብያ ኹን ብጣዕሚ ኣስጊእወን ነይሩ እዩ። ምኽንያቱ ብዙሓት ኤርትራውያን ኣብ ኢትዮጵያ ዘሎ ሓይሊ እንድሕሪ ንሕና ንቆጻጸሮ ኮይንና ዝለዓለ ስልጣን ኣልዩ፣ ነታ ኤርትራ ትበሃል ሃገርና ኸኣ ዝለዓለ ኣመሓዳሪ ኮይኑ ዘመሓድራ ኤርትራ ኣልዩ ኮይኑ፣ እንታይ ምኽንያት ኣሎና እዩ? ምስ መን ኢና ክንዋጋእ? ጉዳይና መፍትሒ ዘይንገብረሉ ኣብ ኢድና ከሎሲ እንታይ እቲ ጸገምና ዝብሉ ብዙሓት ኤርትራውያን ተሲኦም ንኣማን ዓንዶም ብዙሕ ተጸሊኦሞ ነይሮም እተን ውድባት ብዝፈልጦ ኣነ። ንሱ ኸኣ እቲ ሰብኣይ ከኣ ብጣዕሚ ክእለት ነይርዎ። ሱዳን ዕባይ እዩ፣ ዓረብ ጽቡቕ እዩ ዝፈልጥ። መታሕት ከይዱ ዓረብ ከም ድላዩ ንምስ ህዝቢ ኮሚኒኬት ገይሩ እዩ። ብፍላይ ናይ ኦም ሓጀር ድንገት ምስ ተረኽበ ብዙሕ እዩ ክስታይ ገይሩ። ሕጂ ነቲ ህዝቢ መቓቒልዎ ነይሩ። ብዝኾነ ግን እቲ ደርጊ ከምቲ ንፈልጦ ስለ ዝኾነ ኣጥፊእዎ ነቲ ሰብኣይ፣ ንረብሓ ናይ ኤርትራ ወይ ንረብሓ ናይ ሰውራ ኤርትራ ኸኣ ኮይኑ። ምኽንያቱ ብጀካ ምቕታል ካልእ ስለ ዘይፈልጥ፣ ነቲ ሰብኣይ ምስ ኣጥፍኦ፣ ኣብ ኤርትራ ጥራሕ ዘይኮነስ፣ ዋላ ኣብ ኢትዮጵያ እውን ብዙሕ ሰብ ዕዘምዚሙ እዩ። ሕጂ እቲ ዝዝክሮ እንታይ እዩ? ኣማን ዓንዶም ኣይሞተን እዩ፣ ሓሶት ኢሎም፣ ከምዚ ናይ ራድዮ ሓሶት ገይሮም፣ ከም ዘይሞተ እውን ንሓያለ ኣዋርሕ ፕሮፓጋንዳ ኣካይዶም እዮም። ስለዚ ብዛዕባ ጀነራል ኣማን እዚ ጥራሕ እየ ዝፈልጥ፣ ካብኡ ሓሊፈ ዝፈልጦ የብለይን እዩ። ክቡራን ሰማዕትና፣ ናይ ሎሚ ምሸት ጋሻና ሓው ቀለታ ኪዳነ ብዛዕባ ታሪኽ ሕሉፍ ናይ ኤርትራ፣ ሕሉፍ ታሪኽ ናይ ኤርትራ እዩ ዘንቱ ዘሎ። ኣብ መጻኢ እውን ብዙሕ ህሉውን ካልእ ኩነታትን ክንፍትን ኢና። ሕጂ ግን ግዜ እንዳኣኽለና ስለ ዝኸይድ ኣብቲ ናይ መወዳእታ ገደማ ክንበጽሕ ኢና። ሓው ቀለታ፣ ኣቐድም ኢልካ ገሊጽካያ ጸኒሕካ ነርካ። ኣነ ኣብቲ ሰውራሲ ሕዉስ ኣይነበርኩን ሽዑ ኣነ ዝብል ቃል ኣምጺኻ ነርካ። ኣብ ጽሕፍቲ ናይ ዘርኡ የዕብዮ እንተ ደኣ ሪኻ ኾንካ እውን መጀመርያ እታ ሻዕብያ፣ እታ ጀብሃ መጺኣ ኣፕሮች ክብለካ ከላ ኣብቲ ስልጣን ነበርካሉ ግዜ እዩ። You were very reluctant። ስለምንታይ ኢኻ ኣብቲ ግዜ እቲ ኣብቲ ሰውራ ቀልጢፍካ ዘይተሓወስካ ወይ ከኣ መጺኦም ክሓቱኻ ከለዉ ሰጋእ መጋእ ኢልካ ነርካ? ጽቡቕ እዩ። ሰጋእ መጋእ ቀሊል ኣይነበረን እዩ። መጀመርያ እቲ ሰውራ ኤርትራ ብደቂቕ እከታተሎ ነይረ። ኣነ ወዲ ሃገረሰብ እየ፣ ወዲ ሓረስታይ እየ። ሕጂ እቲ ኣብ ባርካ ዝግበር ድዩ፣ ኣብ ሓማሴን ዝግበር ድዩ፣ ኣብ ሰሜናዊ ባሕሪ ዝካየድ ድዩ፣ እቲ ሰውራታት ዝበዝሐ ርክበይ ኣነ ምስ ህዝቢ ስለ ዝነበረ ብዙሕ ኣይሰሓበንን እዩ። በፍጹም ስሒቡኒ ይፈልጥን እዩ። ምኽንያቱ ንዓይ እንድሕር ክስሕበኒ ኮይኑ መጀመርያ ነቲ ህዝቢ ክስሕቦ ኣለዎ። እቲ ህዝቢ ሰላም ረኺቡ ሓንጎፋይ ኢሉ ክቕበሎ ኣለዎ። እቲ ሰውራ ኤርትራ ግን ኣጃኡ ጽቡቕ ስለ ዘይነበረ፣ ሓደ እቲ ዘበነ ክፍልታት ከሎ፣ እቶም ኩሎም ኣውቲስታታት ክነግሩና ከለዉ፣ ሓንቲ ክፍሊ እንተ ደኣ ግብሪ ከፊላቶ ንሓደ ኣውቲስታ፣ እታ ካልእ ክፍሊ ትቕበሎን እያ። ባዕሉ ፈልጥ፣ እዚ ትኸፍል ክፈል፣ ዘይከፍል ስጉምቲ ክንወስደልካ እያ ትብሎ። እቲ ጀብሃ ነናይ ገዛእ ርእሱ፣ እተን ክፍልታት ነናተን ክሳይ ነይርወን። መስርሕ ነይርወን። ነናተን እንታይ ሽሙ ውሳኔታት ወስዳ ነይረን። ስለዚ ገድሊ ኣሎና፣ ንኹላትና ዝጥርንፍ፣ ንኹላትና ዝእክብ፣ ንኹላትና ዝሓሊ ዝብል ኣይነበረን ኣብቲ ህዝቢ። እዚ ብጣዕሚ ንዓይ እትንክፈኒ ነይሩ። ሕጂ ንሱ ስለ ዝኾነ ቅልጥፍ ኢለ ኣነ፣ እቲ ዝገርመካ ግን ከማይ ገይሩ እቲ ዓዲ ጀብሃ ዝተጓዓዘ የለን። ብፍላይ እቶም ኣመሓደርቲ ናይ ጀብሃ ዝበሃሉ ኣብ በዓል ቁርደት ዝነበሩ ሲ ኩሎም ኣዕሩኽተይ እዮም ነይሮም። ግን ሓንቲ መዓልቲ ሓቲቶምኒ ይፈልጡኒ። ብዝኾነ ግን ኣብኣ ኣጸቢቐ ከብርሃ ድደሊ፣ እታ ናብ ጀብሃ ከተቕርበኒ ዝኸኣለት ኣብ ዓድኻ፣ ኣብ መንደፈራ ድሕሪ ናይ ሃይለ ስላሴ ምውዳቕ ደርጊ ሓደ ኣኼባ ናይ ኣመሓደርቲ ገይሩ ነይሩ። ኣብዚ ተረኺብና ምስ ቀረብና እንታይ ኢሎም፣ ንሕና መንግስቲ ደርጊ ንኹሉ ናይ ፖለቲካ እሱራት ናይ ሙሉእ ኢትዮጵያ ነጻ ገይርዎም እዩ። ናይ ኤርትራ ጉዳይ ግን ፍሉይ ስለ ዝኾነ ክጸንሕ እዩ ተመዲቡ ዘሎ ዝብል ታሽሙ ኣምጺኦም። እዚ ናይ ምሕረት እዮም ዝዛረቡ ዘለዉ። ናይ ምሕረት ወ፣ ኩሎም ካብ ቤት ማእሰርቲ ወጺኦም። ብጀካ ናይ ኤርትራ ናይ 13 ጠቕላይ ግዛት ናይ ፖለቲካ እስራት ነጻ ገይሮሞም እዮም ደርጊ። ሕጂ ኣብኡ ኣነን ተስፋንኬል ጆርጆን ነርና ምስቶም ካልኦት ቁሩብ፣ እንታይ ንግበር ኢሉ ተስፋንኬል፣ እዋ፣ ንዛረብ ኢና ዝመጸ ምጻእ። እሞ እስኻ ጀምር፣ እስኻ ጀምር ተባሂልና፣ እስኻ ጀምር ኢሉና፣ ኣነ ጀሚረ። ኣነ ንነብሰይ ከም ኢትዮጵያዊ እየ ዝፈልጣ ኢለዮም። መቸም ኣምሓርኛ ጽቡቕ እየ ዝዛረብ፣ ልክዕ ከም ትግርኛ እየ ዝመልካ። ሕጂ ንስኹም ትብልዎ ዘለኹም ግን ጉዳይ ኤርትራ ንበይኑ እዩ ካብ በልኩም፣ በዚ ናተይ ርእይቶ፣ እቶም ኣሕዋትና ዝብልዎ ዘለዉ ኢትዮጵያ፣ እዚ ዝብልዎ ዘለዉ ናሕና ጉዳይ ምስ ኢትዮጵያ ዋላ ሓንቲ ዘርኢ ይብሉን፣ ናሕና ጉዳይ ንበይኑ እዩ ዝብልዎ ዘለዉ ሲ፣ ንስኻትኩም ምስኡ ትሰማምዑ ኣለኹም። እሱራት ናይ ኤርትራ ኣይወጹን እዮም ካብ በልኩም፣ ጉዳይ ኤርትራ ንበይኑ ካብ በልኩሞ፣ ንሕና ኸ ምስ መን ኢና? ምስ ኤርትራ ዲና ዋላ ምስቶም ናይ ኢትዮጵያ ጉዳይ ንዓና ዝምልከት ኣይኮነን ክንብል? ስለዚ ኣብዚ ትጋገዩ ከይትህልዉ፣ መጀመርያ ነቶም እሱራት ፍትሕዎም፣ ከም ኩሎም፣ ከም ሙሉእ ኢትዮጵያ። ድሕሪኡ ገበን ዝገበረ ኤርትራዊ ከም ማንም እሰር እምበሪ፣ ጉዳይ ኤርትራ ንበይኑ እንተ ደኣ ኢልኩም ሲ፣ ፖለቲካሊ ጽቡቕ ኣይኮነን። ንዓና እውን ከም ኤርትራውያን መጠን ጽቡቕ ክስምዓና ኣይክእልን እዩ። ስለዚ ጌጋ እዩ ዝብል ርእይቶ ኣቕሪበ ኣነ። ተስፋንኬል ጆርጆ ደጊፉኒ፣ ብምሉኦም እቶም ኣብኡ ዝነበሩ መሓደርቲ ወላ ሓደ ሰብ ዝተቃወመ የለን፣ ብምሉእ ደጊፎሞ። እዞም ሰባት ዓቕሎም ሂብዎም፣ ግን ዝገብርዎ ነገር የለን። መንግስቲ ክውስኖ ኣለዎ እቲ ጉዳይ ኢሎም እምበኣር ንጓድ መንግስቲ ክነቕርበሉ ኢና፣ ንሕና ንውስኖ ነገር ኣይኮነን ኢሎም ከይዶም፣ ዋላ ሓንቲ ክገብሩ ኣይክእሉን እዮም። ምኽንያቱ ውሳኔ ናይ መንግስቱ ክቕይሮ ዝኽእል ሰብ የለን። ሕጂ፣ እዚኣ ጀብሃ ፈሊጦማ። ጀብሃ ፈሊጦማ ነዚኣ መሰረት ገይሮም እዚ ሓዉ ንዘርኡ ሃይለ ዝብልዎ ሃይለ ማኦ። ኣብ ዓዲ ዃላ ዝነበረ ደብዳበ ናይ ጀብሃ ሒዙ መጺኡኒ። ንሳ እታ ደብዳበ ኸኣ እንታይ እያ ትብል? እሱራት ናይ ኣስመራ ክወጹ እዮም። እሱራት ናይ ዓዲ ዃላ ግን ብምንም ዓይነት ንስኻ ከይተሓባበርካ ክወጹ ከም ዘይክእሉ ስለ ዝፈለጥና ኣብዛ ጉዳይ እዚኣ ክትተሓባበረና ትብል እያ። ዋእ፣ ሰመጋእ ደየብል ኣይኮነን ናት። ኣነ፣ እግዚኣብሄር ደኣ፣ ኣጸቢቑለይ እምበሪ፣ ሰበይተይሲ ምስ ሸውዓተ ቆልዑታ ኣብኡ ደርብየያ እየ ከይደ። I know። ኣምላኽ ዝገበሮ ሓይሽ ግን ኣይ ሓንቲ ነገር ኣይኮነትን። ስድራ ቤት መጺኦም ወሲዶማ ነስመራ ከይዳ ማለት እዩ። ስለዚ እምበኣር ክሓስበሉ እየ ኢለዮም። እምበኣር፣ ብሰፊሑ ክንዘራረብሲ ዘይትመጸና ኢሉኒ ስዒድ ሳልሕ ኣብ ድርኮ ዝበሃል ዓዲ ቆጸራ ገይሩለይ ኣብ ድርኮ ከድና፣ ብዙሕ ተመያይጥና ኢሉኒ፣ ኣብ ዓዲ ዃላ ከይርስዓልካ ኣሽማት ክጠቅስ ኣይደልን እየ። ክልተ ብርቱዓት፣ ሓያላት ሰባት ነይሮም። ሓደ ናይ ፖሊስ ኣዛዚ እዩ፣ እቲ ሓደ ኸኣ ናይ ፕሪዘን ኣዛዚ እዩ። እዚኦም፣ ነቲ ምንቅስቓስ ናይ ጀብሃ ብደቂቕ ዝከታተሉ ሓያላት ሰባት እዮም። ሕጂ እቲ ናይ ጀብሃ ዋላ ሓንቲ ክገብር ኣይከኣለን፣ ከሕልፎም ኣይከኣለን። ሕጂ እንታይ ገይሮም ከም ዝብለካ ዘለኹ ንዓይ ገለ ግበር ምስ በሉኒ፣ ወል እምበኣር እንድሕር እዚ ኮይኑ፣ መጀመርያ ክንደይ ግዜ ኣለኩም እቶም ናይ ኣስመራ ክወጹስ ክንደይ ተሪፍዎም ኣሎ ተባሂልና፣ ግዜ፣ ክንደይ ከም ዘለዎም፣ ግምት ሂቦምኒ። እምበኣር ኣቐዲምና ነዞም ሰባት ኣብዚኣ ዘለዉ ክነቐይሮም ኣለና እምበር ኣዝዮም ኣብዚኣ ከለዉ ክወጹ ኣይክእሉን እዮም። ስለዚ ክቕየሩ ኣለዎም ተባሂልና ንዕኦም ክቕይሩልና ዝኽእሉ ሰባት ኣብ ከተማ ረኺብና ካብቲ ዓዲ ቀይርናዮም። በዚ ዓዲ እዚ፣ በዚ ዘራርባኻ እዚ ሲ ኦልሬዲ ንስኻ ኮንቪንስ ጌርካ ማለት እዩ። ክሰርሕ። ኮንቪንስ ኮይነ እንታይ እወ። ኣነሲ፣ ወዲኤ እንድየ፣ ምኽንያቱ፣ ምርጫ የብለይን ኣነ። በቲ፣ እታ ሕቶ እንድሕር መጺኣትኒ ወይ ክገብራ ኣለኒ ወይ እቲ ዓዲ ክገድፎ ኣለኒ፣ ክጠፍእ ኣለኒ። ምኽንያቱ ዋላ ሓንቲ ምርጫ የለን። ኣነ እቲ ምስጢር እቲ ፈሊጠ ሲ ድሕሪኡ ክኸይድ ኣይክእልን እየ። True። ስለዚ ኣነ እንታይ እያ ተዋጻጽኣኒ ኢለ መኺረ፣ ወይ ኤርትራዊ ምዃን ወይ ኢትዮጵያዊ ምዃን እያ ኢለ። ሕጂ ኤርትራዊ ክኸውን መሪጸ። እታ ዝዓበየት ምርጫ። እወ፣ ኤርትራዊ ክኸውን መሪጸ። ሕራይ ኢለዮም እምበኣር፣ ኩሉ ነገር፣ ግዜ ክትህቡኒ ኣለኩም። ኣብታ ናተይ ጉዳይ ከኣ ኣነ ዘማኸርኩኹም ድሕሪ ሰሚዕኩምኒ ክትከውን ትኽእል እያ። ኣነ ተሰማሚዐ ኣለኹ ኢለዮም። መጀመርያ ነዞም ሰባት እዚኣቶም ኣቐይርናዮም። ክልተ ኢትዮጵያውያን ኣምጺና። ሓደ ናይ ፖሊስ፣ ሓደ ናይ ፕሪዘን። ሕጂ እዚኦም ኢትዮጵያውያን ስለ ዝኾኑ፣ ዋላ ኣብዮም ኣብ ገለ ነገር ኣዕገርጊሮም እውን ስጉምቲ ክትወስደሎም፣ ክትቀትሎም ብዙሕ ጸገም ኣይኮነን። ኣነ ጸገያ ነበርኩ ምስቶም ኤርትራውያን ደም ምትካል እያ። ሕጂ እቶም ኢትዮጵያውያን ምስ መጹ ዋላ ሓንቲ ጸገም ኣይኮነን። እታ ጉዳይ፣ እታ ቀንዲ፣ ሽግር ዝነበረት ኣብ ምንታይ እያ ነይራ? ምስ ወጹ እዞም እሱራት እዚኣቶም ብነፋሪት ከይጠፍኡ ትብል እያ። እንታይ ክግበር ኣለዎ? ሕጂ ኣብቲ፣ ናይ መወዳእታ ስቴጅ እንድየ መጺኤካ፣ ምሸት ለይቲ ማለት እዩ፣ እቶም ናይ ኣስመራ ሻምበል ወልደሃይማኖት ባዕሉ ወዲቡ ስለ ዝገበሮ ምስ ጀብሃ ተሰማሚዑ፣ ጸገም ኣይነበረን። ብሰላም ወጺኦም ብለይቲ፣ ኣስመራ ገዲፎማ። ናይ ንግሆ ሰዓት 9 10 ኣቢሉ ናይ ዓዲ ዃላ ወጺኦም። ሕጂ ኣብ ዓዲ ዃላ እታ ቀንዲ ፍርሃት ዝነበረት ኣብዚኣ ንሓደ ሰብ ከመስግኖ እውን ክደሊ እየ። እቶም ናይ ኣስመራ እንድሕሪ ፈሊጦም ናይ ዓዲ ዃላ ከም ዝወፁ ሄሊኮፕተራት ገይሮም እሱራት ይኹን ህዝቢ ከጥፍኡ ክብሉ እዮም። እንታይ ክግበር ኣለዎ ዝብል ሓሳብ ቀሪቡ፣ ስዒድ ሳልሕ እሞ ንስኻ ኸ ንመንደፈራ ከይድካ ገለ ክትገብር ኣለካ ዝብል ርእይቶ ቀሪቡለይ። ወል፣ ኣነ ኦሮማይ ወሲነ እንድየ ክምሰም ጠፍኡ፣ ተጠፋእኩ ጠፊአ ዝብል ውሳኔ ስለ ዝወሰድኩ፣ ሕራይ ኢለ፣ ኣነ ክኸይድ እየ ኢለዮ። ሓደ ሳህለ ዓንደጼን ዝበሃል ሓኪም ናይቶም እሱራት ነይሩ። ዋ፣ ኣነ እውን ካባኻ ኣይተርፍን እየ። እንተ ኣቶኻ ብሰላም ትኣቱ፣ እንተ ኣቶኻ ኸኣ ገለ እኳ ነግረልካ፣ ስለዚ ምሳኻ ክኸይድ እየ ኢሉኒ። ብማኪና ናተይ ኩለን ማካይን ጠጠው ኢለን ከለዋ፣ ቴሌፎን ተቖሪጹ፣ መገዲ ተዓጽዩ፣ ዋላ ሓደ ዝኸይድ ደየሎ፣ ድንቀሳቐስ ደየሎ ከሎ፣ ንሕና ንመንደፈራ ኸድና ማለት እዩ። ስቲል ስጋዕ እዚ ሕጂ እዚ፣ ስጋዕ ሰዓት እዚ ቤተሰብካ ዓዲ ዃላ እዮም ዘለዉ ምስ ደቃ፣ በዓልቲ ቤትካ? ምስ ደቃ ሰበይተይ ሸውዓተ ቆልዑት ሒዘ ዓዲ ዃላ እያ ዘላ። ሕራይ። መንደፈራ መጺና፣ ማኪና ምስ ረኣዩ እቶም ፖሊስ ቀልጢፎም ሓቢሮሞ ነቲ ናይ ፖሊስ ኣዛዚ። እቲ ፖሊስ ከኣ ንመሓዳሪ ኣሳጊርዎ። መን ኢሎሞ ቀለታ እዩ እምበር ጸውዕዎ ተባሂለ ኣብቲ መሓዳሪ ከይዳ ኣሎ። ሽዑ ኣቶ ስዩም ዝበሃሉ ኣመሓዳሪ እዮም ነይሮም። ስማዕ እስከ ዓዲ ከመይ ኣሎ እብሉኒ። ደሓን ኣሎ፣ ጽቡቕ ኣሎ። ዓዲ ዃላ ደሓን ኣሎ፣ ደሓን ኣሎ። ወላ ሓንቲ ሽግር የለን፣ ሽግር የለን። እሞ በስመራ ደኣ ኩነታት ኣጻረዩልና እንዲና ተባሂልና፣ ቴሌፎን የለን፣ ሬድዮ የለን፣ ገለ የለን፣ ኩሉ ተቖሪጹ እዩ እሞ ብጣዕሚ እንዲና ተሰኪፍና እብሉኒ ኣለዉ። ወል፣ እሞ ዓዲ ሰላም እዩ ዘሎ፣ ደሓን እዩ ዘሎ፣ ዋላ ሓንቲ ጸገም የለን። ኣነ ካብኡ እንድየ መጺአ ሕጂ ይብሎም። ኣበይ ደኣ ትኸይድ ኣለኻ ኢሎምኒ፣ ኣስመራ ኢለዮም። በል ደሓን ጽቡቕ ኢሎም፣ ኣብኣ ከለኹ ኣነ ቴሌፎን ገይሮም፣ ዓዲ ዃላ ሰላም እዩ ዘሎ፣ ዋላ ሓንቲ ነገር የለን ኢሎም ኢንፎርም ገይሮሞም። ከምኣ ምስ ገበሩ፣ ንሕና ስቤዛና ጌርና፣ ምስ ዝዓርከይ ምስ ሳህለ ባገርና ትኽ ኢልና ንጉሕጫዓ ከድና። እታ ማኪና ኣብ ዓዲ ቀተኹላ ገዲፍናያ። ቆጽሊ ወዲ ቆጽሊ ግበሩላ ኢልናዮም ነታ ማኪና ነፋሪት ገለ ከይትርእያ። ትኽ ኢልና ሕረፍዕና ኣብ ተስፋይ ተኽለዝጊ መጺእና፣ እቲ ብሽራት ነጊርናዮ። እቶም ኩሎም ተጋደልቲ ኣብኡ ጸኒሖምና እብለካ። ኣሜዚንግ። ስለዚ ኣብዚ ግዜ እዚ ንስኻ ዓቢ ተራ ኢኻ ተጻዊትካ ኣብቲ ናይ እሱራት ምውጻእ። ቁሩብ ብዛዕባ ናይ እሱራት ኣወጻጽኣ ተነጊርካና፣ ናይ ሎሚ ምሸት ኣብኣ ምመደብናያ። ዳርጋ ኩሉ እቲ ናትካ ግደ ነጊርካና ኢኻ። ግን ኣብቲ ውሽጢ ነይሮም ናይ ዓዲ ዃላ መራሕቲ ዝነበሩ ናይ ድጎናን ናይ ፖሊስ ሓለፍትን ዝተጻወትዎ ግደ ትፈልጦ ኣለካ ዶ ወይስ ምስኦም ርክብ ነይሩካ ዶ? ዋላ፣ እንታይ ይመስለካ፣ እቲ ናይቲ ከተማ እንታይ ሽሙ ብኣና እንድዩ ዳርጋ ዝካየድ ነይሩ። እቲ ሽዑ ጀሚሮም ነይሮም፣ እዚ ሽኮር፣ በንዚና፣ ገለመለ ኩፖን ገለ ክገብሩ ጀሚሮም ነይሮም። ሕጂ እቶም እሱራት፣ እቶም ወታደራት ክወፁ ምዃኖም ስለ ዝፈለጥና ንሕና ኣቐዲምና እቲ ስቤዛ እንተወሓደ ንስድራ ቤቶም ክወሃብ ኣለዎ ብዝብል ስቤዛ ኣቐዲሙ ከም ዝወሃብ ጌርናዮ ኢና። ንስዩም እውን ተዳሎ፣ ምሳኻ ዘለዉ ሰባት እውን ተኣምኖም ኣዳልዎም። ጽባሕ ናይ ንግሆ ምውጻእ ኢልናዮ። ኣቐዲሙ ግን ቁሩብ ደንጉየላ ከይከውን እምበር፣ ብቐጻሊ መዓልታዊ እቲ ሓኪም ናቶም ነበረ ዝበልኩኻ ሳህለ ዓንደጼን ዝብልዎ ሓኪም ናይቶም እሱራት እዩ ነይሩ። ዝኾነ ይኹን ጽሑፍ ካብ ጀብሃ ድመጽእ ንዕኡ ንህቦ፣ ኣይፍተሽ ንሱ ሓኪም ስለ ዝኾነ፣ ንስዩም ህቦ፣ ካብ ስዩም ዝጸሓፍ ጽሑፋት እውን፣ ንኣብነት ስእሊ ናይቲ ውሽጣዊ ትሕዝቶ ናይቲ ቤት ማእሰርቲ ኩሉ ብምሉኡ ስእሊ ገይሩ ስዩም ሰዲዱልና እዩ ነይሩ። ኦኬ። ሕጂ ዋላ ሓደ ዝተንቀሳቐሰ የለን። ስዩም ፈልጥ ነይሩ፣ ነቶም ብጾቱ ኣዕጢቕዎም እዩ። ኣብቲ እቶም ወተሃደራት እውን እቶም ዘድልዩ ኩሎም ተወዲቦም እዮም። መን ኣብቲ ግዜ እቲ ዋርድያ ሕዝ ኣቐዲምካ ኩሉ ተሰሪዑ እዩ እቲ መደባት። ስለዚ ዋላ ሓንቲ ጥይት ከይተተኮሰት ሓደ ኣምሓራይ ነይርዎም ካብቶም ወተሃደራት ገለ ዕጢጢ ገለ ኢሉ ካብቶም ብጾቱ ጠረግ ኣቢሎሞ በቃ ተወዲኣ እታ ኩነታት። ሓንቲ ነገር ኣይነበረን። እቶም እሱራት ኩሎም እዚ እቲ ትፈልጦ እቲ ክዳውንቶም ጻዕዳ እዩ፣ ኣበጀዲድ እዩ። ልክዕ ከምቲ ስዒድ ሳልሕ ዝበሎ መንግስቲ ኢትዮጵያ ፈሊጣ እንተትኸውን፣ እቶም እሱራት ናይ ዓዲ ኳላ ናይ ንግሆ ወፂኦም፣ ዋላ ካብ ህዝቢ ኹን ዋላ ካብቶም እሱራት ሓደ ሰብ ኣይምንተረፈ። ሄሊኮፕተር ገይሮም ብዙሕ ሰብ መጥፍኡ ነይሮም፣ ግን ንሶም ዋላ ሓንቲ ነገር ክገብሩ ይከኣሉን። ዝኽእል ብእግሩ፣ ዘይክእል ብማኪና ጌርካ እቶም እሱራት ወፂኦም ንብለካ። በዚ ካብ ተግባር እዚ ከዓ ካብ ኢትዮጵያዊ ምዃን ኤርትራዊ ምዃን ይሕሸኒ ኢልካ በዓልቲ ቤትካ ምስ ሸውዓተ ቆልዑታ ንድሕሪት ገዲፍካ ንሜዳ ተበጊስካ ማለት እዩ። ልክዕ። ካብዚ ናይ ሎሚ ምሸት ኣብዚ ጠጠው ክነብሎ ኢና። ናይ ዝመጽእ ዘሎ ሰንበት ከዓ ቀጺልና ካብኡ እኒው ዘሎ ናትካ ታሪኽ ዘይውዳእ ሃብታም ታሪኽ ክንዘራረብ ኢና። ን5 ደቂቕ ኣለሃኒ ዕድል። ሕጂ ሕቶን ርእይቶን ዘለኩም እንተ ደኣ ሃሊኹም እንሆ ክንቅበል ኢና። 88.1 ድምፂ ኤሪትራ፣ ሃሊፋክስ ካናዳ። ናዝ የማነ። ይቕረታ፣ ብጌጋ ንኣቶ ቀለታ ኣውፂና ነርና። ዊል ባክ ኣቶ ቀለታ ምናልባት ክዝክሮ ይትኽእል እንትኸውን፣ ሓረጉ ኣሰፋ ሓቲታ ነይራ። ሓረጉ ወይኒ እቲ ሕቶ ናይቶም ቅድሚ ሕጂ ቅድሚ ጥልያን ዝነበሩ ሸፋት እዩ እወ ነይሮም። እታ መዝሙር እውን ኣስሚዕካና። ስለዚ ኣብታ መዝሙር መወዳእታ ኢኻ በፂዕካ። ከምኡ እውን እቶም ዘዋፍርዎም ነበሩ ናይ ሲዳሞ ገዛኢ ኮይኖም ዝነበሩ ጀነራል፣ ኣብ መጨረሽ ዝተቐትሉ ንዕኦም እውን ኣልዒልናዮም ጸኒሕና። ኣለኻ ዶ ምሳይ? ኣለኹ፣ ኣለኹ። እታ ቴሌፎን ድውሉለይ ስለ ዘሎ ኣጥፍእዮ። ቀሪብና ስለ ዘለና እታ ቴሌፎን ኣጥፋ እያ እሞ ኣብዚኣ መደምደምታ ግበረላ። እሞ እታ መዝሙር ዶ ክደግማ ዋላ ኖ፣ እቲ ሕቶ እታ መዝሙር ጌርካያ እንዲኻ? እቲ ዘሎ ሕቶ ኣይተወደአትን እታ መዝሙር። ኦ፣ መጀመርያ። እወ፣ እታ መዝሙር እንታይ እያ ትብል መስለካ? ምኽንያቱ ቨሪ ኢምፖርታንት እያ። ናይ ፖለቲካ መዝሙር እንድያ። ኩሎም ሸፋቱ መፂኦም ኣብታ ቤት ትምህርቲ እዛ መዝሙር ኣስምዑና እዮም ዝብሉ፣ ናይ ማሕበር ፍቕሪ ሃገር ገለ ዝፈጠርዋ። ኣለኻ ዶ ምሳይ? ያ፣ ያ፣ ሰማዕካ ኣለኹ። እወ፣ እንታይ እያ ትብል? ወፈጣሪ ልዕሊ ኩሉ ስልጣንካ፣ ንዓለም ተናብር ብኩሉ ሓልዮትካ፣ ፍትሒ ዝጎደሎ ምርሓዮ ባዕልኻ፣ ፍትሒ ዝሰኣነ ርድኣዮ ባዕልኻ። ወኤርትራ፣ ኤርትራ በኹሪ ጓል ኢትዮጵያ፣ ንሳ ጓለይ ክትብለኪ፣ ንስኺ ኣደይ ክትብልያ። ክንደይ ዓመት ኮይኑ ማዕዶ ማዕዶ ክትበኽያ፣ መዓልቲ ሕብረትክን መዓስ ኮን ንርእያ? ዓባይ ብሪታንያ ዝገበረቶ ቅያ፣ ንዝጠፍአ መንግስታ ብሰንኪ ኢጣልያ፣ ሳላኣ ተመሊሱ ብተሎ ብጉያ። ሎሚ እውን በጃኺ ፈጺምኪ ሓግዝያ፣ ዝተዛረብክዮ ቃል ሎሚ ኣይትዕጸፍያ ትብል እያ። ኦልራይት። እንታይ እዩ እዚ? ሳላ መንግስቲ እንግሊዝ ኤርትራ እንደገና ክንረኽባ ክኢልና፣ ሳላ ብሰንኪ ጥልያን ዝጠፍአ። ሕጂ እውን እንግሊዝ ኣይትሕመቑ፣ እቲ ተሪፉ ዘሎ ወድእዎ ማለት እዩ። እዚ ክንዛረበሉ ዝወዓልና ናይ ፌደሬሽን ንዕኡ እዩ፣ ጨሪሻ ኣብ ኢድና ክሳዕ ትኣቱስ ሓግዙና ዝብል እዩ እቲ መዝሙር ነይሩ። ታንክ ዩ፣ ታንክ ዩ። ኣብዚኣ ጠጠው ክነብሎ ኢና ግዜ ስለ ዝኣኸለና። ክቡራት ሰማዕትና፣ ጽን ኢልኩም ብህድኣት ን ኣጽጋቢ ዝኾነ፣ ኣድማዒ ዝኾነ ሕቶታትን መልስን ሰሚዕና። ናይ ሓውና ቀለታ ኪዳነ ታሪኽ ገና ሎሚ እቲ ናይ መጀመርያ ክፋል እዩ። ኣነ እኳ ኣብ ሰለስተ ዝኾን ንውድኦ ኢለ ነይረ፣ ከም ዝሪኦ ዘለኹም ዝያዳ ካብ ሰለስተ ክጸንዕ ይኽእል እዩ። ኣቶ ቀለታ ኪዳነ ምስጋናና ወሰን የብሉን። ስጋዕ ዝመጽእ ዘሎ ሰንበት ብሰላም የራኽበና። ጽቡቕ ምሸት። ታንክ ዩ፣ ታንክ ዩ፣ ናዝ፣ ታንክ ዩ፣ የቐንየለይ።